ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናዶና ባሕዲና ቤሎ፣ ናዶና ባሕዲና ቤሎ። ይካሎ ጅግና ይካሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናዶና ባሕዲና ቤሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ መጥቃዕቲ ንግብግብ፣ ንጭረት ፍጻመ ገያዝብ፣ ይከኣሎ ክደቢ ዘበዘብ፣ ይከኣሎ ክደቢ ዘበዘብ፣ ሓመድ ድበና ደው ንኸርክብ፣ ይከኣሎ። ሓመድ ድበና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ረኺበን ጸበባ፣ ርቁት በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ ዱብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ባና። ወዲ ገብረዝጊ ነምበር 3። ዓዲ ሽሩም ታንኪ ምስ ለኮታ፣ ሳድ ምሽና ኢልካ ዶናንታ። ኣብ ዓበትና ናብ ባሕተም ሰዓታ፣ ኣብ ዓበትና ናብ ባሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ። ይከኣሎ ስሒብካያ ዛንታ፣ ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ? መሲዎም ዶ ዓሪብዎም ፀሓይ? ከምዚ ሕጂ ደልዩ በፀሓይ። ከምዚ ሕጂ ደልዩ በፀሓይ። ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ባና። ባና ናጽነት በሪሁ ወሊዑ ባና። ባና ናጽነት በሪሁ ወሊዑ ባና። ባና ናጽነት በሪሁ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን እየ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ንሰላም ዝኸበረ ዋጋ ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ምናልባት ትማሊ ዘምሰናሎ ኣርእስቲ ካልኣይ ክፋል ክኸውን ክድገም ኣለዎ። ርእይቶ ዲሃብካና ኢሎም ብዙሕ ጽሕፈት ስለ ዝመጸና ወይ ርእይቶ ስለ ዝመጸና ግድን ንተዓዘብትና ኸዓ ካልኣይ ክፋል ኣብዛ ናይ ትማሊ ዘምሰናያ። እቶም ትማሊ ዕድል ዘይረኸብኩም ሎሚ ወልካም ከም ድሌትኩም ናይ ትማሊ ካልኣይ ክፋል ህዝብን መንግስትን ኤርትራ ሓንቲ እያ ማለት እዩ። ኤርትራስ ሓንቲ እያ፣ ህዝባን መንግስታን። ወያነ መታለሊ እያ ትብል። ወያነ መታለሊ የብልካን መሕለፊ። ከይድ ደኣ ተደርበ ከም ብላይ ሰፍኢ ምባል እዩ። ካልእ ዘረባ ደለይልኩም ኢኹም። ኣብኡ ኣተኩር ኣቢልና ወልካም ደሓን ምጽኡ ሃይ በሉኒ ኢኹም። ስለዚ ኣነ ከዓ በዚ ክእንግደኩም እየ ማለት እዩ። ሰላም እቶም ሕጂ ኩላኹም ትመጹ ዘለኹም። ሰላም ጓል ሃይለ፣ ጓል ሃይለ። ሕራይ ሞስጋብ ሃይ ትብሉኒ ደኣ እንታይ ከጋብዘኩም ኣለኩም? ሓንቲ ሙዚቃ ከጋብዘኩም ኣለኒ። እታ ሙዚቃ ግን እንታይ ምዃና ኣይፈለጥኩዋን። እስኪ ንሎም ምሸት ድበልኩዋ ሲ ገለ ነገር ጆባእ ክብለኩም ኣለኒ ማለት እዩ። ምናልባሽ ኣብ ዓለም ኣብ ዓለም ዝለዓለን ዝኸበረን ህዝቢ እዩ። ህዝቢ እወ፣ ህዝቢ ኤርትራ ብፍላይ። ዕድሉ ባዕሉ ምውሳን ድማ ክቡር መሰል ኣለዎ። ኣለና፣ ኣለና፣ ኣለና። ህዝቢ ንምግዛእ ዝፀርግ ዝኾነ ምኽንያት ንፁግን ተሰዓርን እዩ። ምድሪ ሰማይ ተተላገ ከም ዓይኒ መርፍእ ኩሉ ተጸበበ። ኣዱ ተበሎ ሓፂር ተንቲስካ ናይ ኩሉ መስርሕ ናብ ኢድካ ጨቢጥካ። ተጋዳላይ ዝብሉኻ ስታይ ፍጥረትካይ። ምድሪ ሰማይን እንተተላገበ ከም ዓይኒ መርፍእ ኩሉ እንተጸበበ። ኣዱ ተብሎ ሓፂር ተንቲስካ ናይ ኩሉ መስርሕ ናብ ኢድካ ጨቢጥካ። ተጋዳላይ ዝብሉኻ ስታይ ፍጥረትካይ። ከም ወዲ ኣራዊት መሮርካ ትቕመጥ፣ ልዕሊ 20 ዓመት ብረትካ ትሕንገጥ። መንኩበይ ረብሪቡ ወጺእኳ ኣይፈልጥን፣ ከም ትዕወት ኣብ መንበርኻ ኣይትነብርን። ከም ትዕወት ታምን መሊስካ ተሓንን፣ ብትዕቢት ዓዊሮም ቡምባ ረእዎም፣ ንጉሶን ጥበብካ ብባጫ ይዕንቆም። ከም ወላዶ መርዓ ሆና ኣበሉ መጾም፣ ካሓኩኻ ቁጽሩ ካብ ምድሪ ናይ ዓለም። ካሓኩኻ ቁጽሩ ካብ ምድሪ ናይ ዓለም። ካሓኩኻ እምበር ቁጽሩ ካብ ምድሪ ናይ ዓለም። ክጎቱኻ ካብ ልሕወዮም። ኣሜን። ተኪኤ ደሊና ኤፍሬም ኣለዮ ኣብ ዝፋኑ። ሰላም ሰላም ኩልኹም እቶም ሕጂ ትኣትዉ ብሓባር ኣተናነፍ ኣቢለ። ብርክም ሰቢርካዮም። ሓናኒ ሓንቲ ወሳኒ። ምድርን ሰማይን እንተተላገ ከም ዓይኒ መርፍእ ኩሉ እንተጸበበ። ኣዱ ተብሎ ሓፂር ተንቲስካ ናይ ኩሉ መስርሕ ናብ ኢድካ ጨቢጥካ። ተጋዳላይ ዝብሉኻ ስታይ ፍጥረትካይ። ኣየናይ ድምፂ መዝገብካ ዝጥሕስ፣ ብቀይሕ ኣምላኻ እንትርፎ ሓስ። ጀነራላት ሶቭየት ኣቢልካዮ ኣድሃኔን፣ ውጥን ናይ ክረምሊን ጌርካዮ። ውጥን ናይ ክረምሊን ጌርካዮ ኪነን። ዋጋ ናይዚ ኩሉ ነዊሕ ተጋድሎ፣ ካሕሳ ናይዚ ኩሉ ሓፋይ ተጋድሎ። ኣብ ሻኻ ሓርነት ትሕምበበላ፣ ራህዋ ትኸፍተላ ጽንፎ መዓልቲ። ራህዋ ንኸፍተላስ ሓንቲ መዓልቲ ኣላ። ራህዋ ትኸፍተላስ ሓንቲ መዓልቲ ኣላ። ክበቱኻ ካብ ርሑቕ ወዮም። ፋይዳ ይብሉን ሙቱ ሓናኒ ሓቂ ወሳኒ። ክገጹና ካብ ርሑቕ ወዮም ፋይዳ ይብሉን ሙቱ ሓናኒ ሓቂ ወሳኒ። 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 ሕራይ ሂብ ኣብቲ ከም ልሙድ ንጥቀመሉ ኢንባክስ ሃይልኩም እንተኾንኩም ናባኹም ክህብ እየ። እቶም ናይ ትማሊ ብፍላይ ክደግመልና ኣለካ ዝበልኩምኒ እንተትመፁ ፅቡቕ ነይሩ መስለኒ። ምናልባት ኩሉ ግዜ ኦኬ ዮናስ፣ ኖ። ኦኬ፣ እዚ እውን ኣይኮነን፣ ኖ። ሕራይ፣ ምናልባት ሃይ ዝበልኩም የለኹምን እንታይ እዩ ንሶ በዓል ምናልባት እዚ ናይ ትማሊ ኣብ መንጎ ድሓን ዋላ ክቕበል ክፍትን እየ። ኣገዳሲ ሃይ ዝበለ ሰብ ተሎ እንተዘይደወልኩም ድሓን፣ ግን ሃይ እንተልኩም ኣብ መንጎ ሰብ ክቕበል እየ፣ ክጅምር እየ ማለት እዩ። እዚ ምናልባት እዚ ናይ ምትላል ናይ ወያነ ከምዚ ትማሊ ዝረኣናዮ ኣብ ምንታይ እዩ ነይሩ ኣተኪሩ? ትማሊ ዝረኣናዮ ሕልፍ ዝበልናዮ ማለት እዩ። ኣብ ብሄራትና ምብትታን፣ ኣብ ብሄራትና ምንዓዓቕ፣ ሸሞንተ ብሄር ኣጉዲልካ ሓንቲ ብሄር ጥራይ ኣብ ኤርትራ ምፍቃር፣ መንግስቲ ዘይብላ ሃገር ምውናን፣ ሃገር ኤርትራ ማለት እዩ፣ ምፍቃር ማለት እዩ። መንግስቲ ዘይብላ ንህዝቢ ኤርትራ ጥራሕ ኢና ነፍቅር እዮም ዝብሉ። እቶም ህዝቢ እውን እቶም ሸሞንተ ብሄር ጉሒፍካ ሓደ ብሄር ጥራይ ኢና ነፍቅር ከም ኣግኣዝያን ዝብል ስልቲ ዝተጠቐምሉ ኣብ ዝሓለፈ ማለት እዩ። ካልእ እቲ ኩሉ ግዜ እቲ ወሊድና ተዋሊድና ኢና ዝብል ትግራወይቲ ዘይወለደትሉ ኣድጊ ይኹን ዒሉ ዓረብ ይኹን ሰብ እንተሎ የለን እንተኾይኑ እንድዒ ንዕኡ ምውላድ እንተኾይኑ ምናልባት ካልእ ሕቶ እዩ። ኣነ ምናልባት እቲ ታሪክ ናይ ትግራይ ዘይፈልጥ ሰብ ኣሎ ኣይብልን እየ፣ ግን ምናልባት ንመዘኻኸሪ እንተዘይኮይኑ ሱዳን እንተኾይና ትግራወይቲ ኣብኡ ሸውዓተ ሸሞንተ ቆልዓ ትወልድ፣ ብኡ ሃይማኖታ ቀይራ ገለመለ ብጌራ ትጠፍእ፣ ወይ ንዓዳ ሰራሪቓ ትምለስ፣ ንዓዲ ዕራብ ተኸይዳ ከምኡ ክትከይድ ከላስ፣ ፍሉጥ ነገር እዩ። ትግራወይቲ ክትከይድ ከላ ብክልተ ነገር እያ። እቲ ሓደ ቀዳማይ ትኸዶ ምንዝርና እዩ። ምስቲ ሓደ ምስቲ ሓደ እናመንዘረት እናወለደት እያ ትኸይድ። ከይዳ ብኡ ከይዳ ሓዋ ተመሪዓ ቃል ኪዳን ኣሲራ ገለመለ ንገዝኣ ትምለስ። ትግራወይቲ ኣይትረክብን ኢኻ ደሊኻ ዋላ ንፈውሲ ኣሎ ዝብለኒ እንተሎ ትግራዋይ ማይክ ክበካ ክእል እያ። ብኦሪጂናል ኣቦ የፅዋዕ ዝብለኒ ዘሎ ትግራዋይ ማይክ ክበካ ክእል እየ። እዚ ንትምክሕቲ ዘይኮነ ኣብ ሓቀኛ ታሪክ ዝተመርኮሰ ማለት እዩ። ሕጂ፣ ኩሉ ግዜ ኣብዚታት እዩ። ቤላ ኣትየ ኣለኹ መስለና፣ ኣትየ፣ ኣትየ። ሕጂ ብፀይትና ኣላ ሓንቲ ሲ ዘይመፃ ኮይኑ ትናትና። ሕጂ ብዝኾነ እዚ ከም ታሪክ ኩሉ ግዜ ስኑድ እዩ። እዚ ሕጂ ወሊድና ተዋሊድና ዝብሉና ዘለዉ ምስ መን እዮም ተዋሊዶም? ንዝወለድካሉ ንዝተዋለድካሉ እንተዝመውት፣ እንተዝጠፍእ፣ እንተዝደኪ ድኽምቲ ሃገር ክትህሉ ድል ሓደ ምናልባት ኩሉ ህዝብና ክፈልጦ ዘለዎ ካብ ወለዶታት፣ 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 ወለዶታት ብጀካ ገንዘባ፣ ብዘካ መሬታ፣ ባሕራ፣ ህዝቢ ኤርትራ ዝበሃል ኣካል መሪሕነት ህዝቢ ኢትዮጵያ ኣፍቂሩ ኣይፈልጥን። እቶም ዝሓለፈ ቅድሚ ሕጂ ገሊፅናዮ ኢና። ሃይለ ስላሴ፣ እዚ መንግስቱ ሃይለ ማርያም ኣብ ጋቢያ ናይ ከልቢ ናይ ዚምባብዌ ድዓቢ ደሎ ዓዲ ገዲፉ ዝሃደመ ፈትዩ ኣይኮነን። እግሩ እግሩ ከይድና ኢና፣ ካብ ገዝኡ ባሪርና ኢና ንዚምባብዌ ከይዱ። ነታ ተወሊዱ ዝዓበየላ፣ ነታ ገዳይ ዝምክሓላ ዝነበረ ርእዩ ካልኣይ ግዜ ከም ዘይምለሳ ዝገበረ መሪሕነትና፣ መሪሕነት ህዝባዊ ግንባር፣ ጅግንነትና፣ ጅግንነት ህዝቢ ኤርትራ እዩ። ሕጂ እቲ ናታቶም ኩሉ ግዜ ግን ምናልባት ሕጂ በብናቶም ደረጃ ኣሎ። ብጀካ መሬትን ባሕርን ህዝቢ ኣየድልዩ። ህዝቢ እናቐተሉ፣ ህዝቢ እናጨፍጨፉ እዩ። እቲ ዝረኣናዮ ግዝኣታት ሃይለ ስላሴን መንግስቱ ሃይለ ማርያምን ፍልይ ዝበለ ዘብሎ ነገር እንተሎ ሓንቲ ኢትዮጵያ ኢሎም እቲ ዝቕተል ኣብ ኤርትራ ጥራይ ዘሎ ዝቕተል። ንሕና ንኢትዮጵያ ኣሚነ እየ ኢልና፣ ዝኣመነ እንድሕር ኣሎ ኣሚነ ኢና። ዝኣመንካ ብሴፍ ዝበሃል ግን ኣይነበረን ኣብኡ። ሎሚ ግን እንታይ እዩ ነይሩ ናይ መሪሕነት ትግራይ? ምክንያቱ፣ ደንቆሮ ህዝቢ ወይ ደንቆሮ መሪሕነት ስልጣን ክጭብጥ ኣይክእልን እዩ፣ ንዓቕሚ የብሉን፣ ኣተሓዛ እውን ኣይክእሎን እዩ። እንታይ እዩ? ነቲ ዘለዎ ስልጣን ተጠቒሙ ወይ ነቲ ዘለዎ ገንዘብ ርእዩ ኣብ ሰብ ምቕታል፣ ኣብ ሰብ ምጭፍጫፍ፣ ኣብ ሰብ ምዝራፍ። ናይ ትግራይ ባህሪ ኸ ከምኡ እዩ። ኣብ ዓለም ጸቢብ ሓንጎል እንተሎ ትግራዋይ ጥራይ። መሪሕነት ትግራይ ልክዕ ከምያ ክንድዛ ናይ ጫቆይት እያ ነይራ ሓንጎሉ። ሓንጎል ጫቆይት እዩ። ሓንጎል ጫቆይት እንተዘይነብር ነይሩ ብሽም ናጽነት ረኺበ እየ፣ ትግራዋይ ዝነበረ መንነተይ ንትግራይ ኢለ ዝተቓለስኩ ኢትዮጵያዊ ዝብል ሒዘ እየ፣ ኢትዮጵያ 80 ህዝቢ ኣለዋ ዶ፣ 60,000 ህዝቢ ኣለዋ ዶ፣ 40 ሚልዮን ኣለዋ ዶ? እዚ ፈኸራ ጸቢብ ሓንጎል እዩ። መን ገይርልካ ቅድም? መን እዩ ናብዚ ኣብጺሕካ? እዚ ህዝቢ እዚ ናይ መን ህዝቢ እዩ ትሰጎድ ዘለኻ? ሕብሪ ዓይኒ ደስ ኣይበለንን ኢልካ፣ ዘይ ወተሃደር ወተሃደር ኢልካ፣ ንቐሺ ወተሃደር ኢልካ፣ ንቐሺ ስለያ ኢልካ፣ መስቀሉ ሰቢርካ፣ ንሰበይትኻ ወዳ፣ ንሰበይትኻ ጓላ፣ ኣብ ማላእ ሕብረተሰብ ይኹን ስልጣን ኣብ ነገስታት ናይ ኢትዮጵያ ይኹን ናይ ዓለም ተራእዩ ዘይፈልጥ እዚ ቁንጮ ጭፍራ ወያነ ህዝቢ ንምስጓግ እንተሪኢኹም፣ ፈረንሳ ምስ ጀርመን ተባኢሳ፣ ፈረንሳ ምስ እንግሊዝ ተባኢሳ፣ ፈረንሳ ምስ ከባቢኣ ንበል ንኣብነት። ህዝቢ ግን፣ ህዝቢ ከም ህዝቢ መሰል ኣለዎ፣ መሰል ህዝቢ። መሰል ህዝቢ ኤርትራ ዝገፈፈ እንተሎ ስርዓት ናይ ትግራይ ኣብ ዓለም ተራእዩ ይፈልጥን እዩ። ሕጂ እንታይ እዩ? ኣብቲ ክብገስ ከሎ መሪሕነት ይፋሕ ኢልዎ። ንመን ሒዝካ ኢኻ ስልጣን ትጭበጥ? ንመን ሒዝካ ኢኻ ኣብ ስልጣን ክትነብር ትኽእል? ንመን ሒዝካ ኢኻ ኣብቲ ስልጣን ትመርሓሉ? እዚ ሕጂ ትግራዋይ ቁንጮ ይፈልጦን እዩ። ትግራዋይ መዓስ እዩ ተጋግዩ እንድሕር ኢልና፣ መጀመርያ ዝተጋገየላ እንታይ እያ? ኣብ 97 ጠራሮ እንዳበለ ንህዝቢ ኤርትራ ዘይናቱ ሓድሽ ካርታ ክሰርሕ፣ 57 ኪሎ ሜተር ካብ ዓሰብ ናይ ዓዲ፣ ናይ ቡሬ ዝነበረ 71 ንዑ ኣጉዲሉ ሓድሽ ካርታ ካብ ዝሰርሕ፣ ኣብ ልዕሊ ህዝቢ ኤርትራ ግፍዒ፣ ምስጓግ፣ ምዝማት፣ ሽዑ እያ እታ ጌጋ ናይ ወያነ። ወዲያ እያ። ድሕሪኡ ወያነ ክዕሪ ኢልካ፣ ድሕሪኡ ወያነ ኣብ ስልጣን ክነብር ኢልካ፣ ድሕሪኡ ወያነ ዳግማይ ናብ ስልጣን ክምለስ ኢልካ ትግራዋይ ንውሉድ ወለዶ ትግራዋይ ኣብ ስልጣን ክሕዘሉ ዝኽእል ዋላ ኣመሓዳሪ ዓዲ ክኾን ኣይበቅዕን። ወዲኡ እቲ ስልጣን ናይ ትግራይ። ትግራዋይ ማለት ኣብዚ ሰዓት እዚ እቲ ጌጋ ቅዲ ኣባጋግሳ እዚኣ እታ ጌጋ ናቶም። ወላ ምስ ህዝብና እኮ ህዝቢ ኤርትራ ሓውና ኢሎም ካብ ቀደም ኣትሒዞም እቲ መሪሕነት ናይ ኤርትራስ ከምዚ ጉድለት ኣለዎ፣ ንሕና ግን ከምዚ ኢና፣ ንሕና ግን ህዝቢ ነኽብር ኢና፣ ንሕና ግን መሰል ደቂ ሰብ ነኽብር ኢና፣ ንሕና ዲሞክራሲያውያን ኢና እንተዝብሉ ነይሮም ነቲ ህዝቢ እንተዝሓቑፉ ሓቆም እዮም እኮ እዞም ተጋሩ፣ ሓቆም እዮም እኮ ምመለሰ። ህዝቢ ከም ህዝቢ ግን 40 ዓመት ዝተቐመጠ፣ 50 ዓመት ዝተቐመጠ፣ እታ ስርቂ ዝነበረት ናይ ደደቢት ትኽ ኣቢሎም ኣብ ኣዲስ ኣበባ ደጊሞማ፣ ኣብ ናዝሬት ደጊሞማ፣ ኣብ መቐለ ደጊሞማ። ስጋብ ባረንቱ ተሰነይ ከዓ ዝምታ ከዓ ከምታ ናይ ኣቦታቶም ዘሚቶማ። ቀደም በዓል ራእሲ ኣሉላ ዶ ዋላ እዞም ንብሎ መለኽሌኽ ዶ ስዋ ድብልዎ ብዝምታ እዮም ዝፍለጡ ነይሮም። እቲ ግዝኣታት ናይ ንግስነት ናይ ኣኽሱም ንባሕሪ ፈረሰይ ባሕሪ ማይ ከይሰተየ ኣይምለስን እዩ። ክዘምት እዩ። ባሕሪ ናቱ ማለት ግን ኣይኮነን። ክዘምት ትግራዋይ ስጋዕ ባሕሪ ክኸይድ ዘይፈተኖ ነገር የለን። ከይዱ እኮ ስጋዕ ሰሓል ወሪዶም እዮም እኮ። ኣበይ ኣለዉ እዚኦም እዞም ጀጋኑ ህዝብና በዓል ኩናማ ናራ? ጸኒቶም እዮም እኮ ብሰንኮም። ንብረቶም እዞም ኩለን ብጋይድ ተዘሚተን ንትግራይ ክኸዳ፣ እዞም ኩለን ብጋይድ ተዘሚተን ንትግራይ ክኸዳ፣ ብበዓል ራእስታት ዶ ራእስታት ዝምሰሉ፣ ብናቶም ጠንቆልቲ ዶ ድምርሑ፣ እዚኦም እኮ እዮም ንህዝብና ኣጥፊኦም። እዚኦም እኮ እዮም ንህዝብና ኣጥቂኦም። ብተፈጥሮ ንሕና ክንውለድ ከለና ሃበትም ኢና። መሬትና ዋላ ደኣ ይኹን እምበር ህዝብና ጻዕራም እዩ። ብሰንኪ ናይዚ ግዝኣታት ስርዓታት ናይ ትግራይ ዝበሃል ግን ክንደይ ህዝብና ተዳኺሙ። ድሕሪኡ ኣብ ስርዓታት ናይ ኣምሓራ ገጹ ምስ ዘንበለ ኸኣ ኤርትራ ናተይ ክትከውን ኣለዋ። እዚ ብሰንኪ በዓል ኣሜሪካ ኣብ 1945 ኣብዛ መትረብ ስዊቕ ትበሃል ዘሎ ዝተፈረመ እዩ። እዚ ንረብሓ ኣሜሪካ ተባሂሉ፣ ንረብሓ ምዕራባውያን ተባሂሉ ዝነበረ እዩ። ሕጂ ክንድዚ ሚልዮን ህዝቢ ኣለኒ ድብል ዝኾነ ስርዓት ናይ ኢትዮጵያ ኣብ ንግስነት ዝደየብ ህዝብን ሓሰኻን ግን ሓደ መራሒ እንተዘይብሉ ማለት መራሒ እንተዝህልዎ እዚ ሽሾ ዝረኣኹሞ ኣብዚ ግንባር ባድመ ሓሊቑ ዘሎ ኣምዕቶም ሓሞቶም ፈሲሱ ኩሎም ተቆራሪፆም ተደርብዮም ዘሎ መራሒ እኮ ኣይነበሮም። ህድ ግባ እቶ ጥራይ። ሕጂ ክልተ ስልቲ ናይ ማሕበር ለማኖ ትግራይ ኣብዚ ነይሩ። ኩሉ ግዜ ከምዚ ኩሉ ግዜ ንብሎ። እቲ ሓደ ንኣምሓራይን ኦሮሞን ምጥፋእ፣ እቲ ሓደ ከዓ ንሻዕብያ ምጥፋእ። ትግራዋይ ሕጂ ኣብዚ ቀዳማይ ወራር ተዘይኮይኑ ኣይተሳተፈን ኣብዚ ወራር። ምኽንያቱ እዚኦም ክልተ ስልቲ ጥፊእኻ ዓባይ ኢትዮጵያ ወይ ዓባይ ትግራይ ንምምስራት ተኾንካ ኩሉ እቲ ኢትዮጵያ እውን ከላይ ክጸንት ኣለዎ እቲ ኲናት። በብእብረ ክትእትዎ ኣለካ። ሕጂ ሰብ ወተሃደሩ ጠፊኡ ወተሃደሩ ተሓሊቑ ኢና ንብል ኢና። ዕላማ እዩ። እዚ ጸቢብ ሓንጎል ዘለዎ መሪሕነት ናይ ትግራይ ዝመሃዞ ማለት እዩ። ሕጂ እዚ ኩሉ እዚ እንድሕር ሪኦኹም ሰሪቅካ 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 ጥራይ ገንዘብ ምኽዕባት። እቲ ዝሰረቅካዮ ገንዘብ ኣብ እንዳመን ኮንካ ክትበልዖ ትግራዋይ ኣይፈልጦን እዩ። እቲ ዝገበትካዮ ገንዘብ ኣበይ ኮንካ? እቲ ዝሓረድካዮ ክሳዱ ደቁ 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 የብሉን ድዩ? ጸኒቱ ድዩ? እቲ ጀኖሳይድ ዝፈጸምካሉ ህዝቢ ኸ ጠቕላላ ክጠፍእ ድዩ? እቲ ትማሊ ብናፓል ዝኸዓኻሉ ጠቕላላ ክጠፍእ ድዩ? ኣይኮነን። እዚ ጸቢብ ሓንጎሉ ግን ሃብቲምና ኢና፣ መቐለ ዓባይ ዱባይ ቀይርናያ ኢና። ኣበይ ኮንካ ኢኻ ክትበልዖ? ኣብ መቐለ ጥራሕ ኮንካ? ምስ መን? ምስ ጎረቤት ዘይብልካ? ሓዊ ክትልምን ከማን ጎረቤት ክህልወካ ኣለዎ። ሓዊ፣ ሓዊ፣ እዚ ሓዊ ንፈልጦ ኢና፣ ዝነን ቅጫ ዝስንክተሉ። ሓዊ ክትልምንስ ጎረቤት ክህልወካ ኣለዎ። መላምንቲ ጎረቤት ኣምሓራይ ኣለዎ ድዩ ትግራዋይ? መሪሕነት ትግራይ እንታይ ፈልጦ ነዚ? መላምንቲ ሓዊ ኣለዎ ድዩ ኦሮሞ? መሪሕነት ትግራይ ብኸመይ ክፈልጦ? እንታይ ዓቕሚ ኣለዎ? ምስ ኤርትራ ክልምን ይኽእል፣ እንታይ ዓቕሚ ኣለዎ? ኣብ መወዳእታ ክትመውት ከለኻ ኣምላኽ ኣምላኽ እንተበልካ እውን ናይ ጽድቂ መገዲ ይብልካ። ህዝቢ ሓወየ ሓወየ እንድሕር ሪኢኹማ ማለት እዩ። ንህዝቢ ኣምሓራ ንህዝቢ ኦሮሞ ኣሕዋትና ኣይኮንናን ኢሎምሲ እቲ ጽቡቕ ዝገበረልና ህዝቢ ሱዳን እዩ ናይና ሓዊ። ምስ ህዝቢ ሱዳን ብሃይማኖት ኣይራኸቡ፣ ብባህሊ ኣይራኸቡ፣ ብደቡብ ወላ ብደቡብ ኣይራኸቡን እዮም ምስ ህዝቢ ትግራይ ብምንም መንፈስ ቅዱስ። እዚ ወረዳ ቃፍታ ተባሂሉ ዘሎ እዚ ናይ ሕሞራ እዚ ንኸማን ናቶም ኣይኮን። ካብ ቶምሳ ይምለስ ካርታ ናይ ትግራይ። ቶምሳ ማለት እዚ ናትና ተርኒንግ ፖይንት መበገሲ ክሳብ ማይ ኣንበሳ ዘሎ ማለት እዩ። ቶምሳ ማለት እንዳ ተቑሪር ብኻልእ ኣጸዋውዓ ዘሎ። ካብኡ ኣይሰግርን እዩ፣ ተከዘ ዝበሃል ኣይሰግርን እዩ ትግራዋይ። እቲ ሕንጻጽ ናቶም፣ እቲ ናቶም፣ እዚ እቲ ናይ ትግራይ። ነዚ ግን ምስቲ ዓባይ ትግራይ ተባሂሉ፣ እዚ ኩሉ እዚ ኣርማጭሆ ጸገዴ ተባሂሉ ዘሎ ሕጂ ንዑ ከኣ ኣብ ናቱ እትዎ። ጸቢብ ትግራዋይ እዩ። ኣብኡ ዝነበረ ጅግና ወልቀታይ ጠፊኡ፣ ተቐንጺሉ፣ ተቐቲሉ፣ ተሓሪዱ። ደቆም ደቂ ደቆም ግን ኣለዎ። ኣበይ ኢኻ ክትነብር ትግራዋይ ሕጂ? ሕጂ እዚ መሪሕነት ናይ ዓድዋ ብፍላይ ኣብ ልዕሊ ህዝቢ ትግራይ ንጥፍኣት ባዕላቶም እዮም ኣዊጆም። ህዝቢ ትግራይ መሪሕነት ትግራይ፣ ቀታሊ ህዝቢ ትግራይ መሪሕነት ህዝቢ ትግራይ። መሬቶም ክንዲ ደልምዑ፣ ኣብቲ ንግስነት ዘለዎ መሬቶም እንድሕር ክንዲ ደውሕሱ፣ ዝኾነ ትግራዋይ ኣብ ትግራይ ልምዓት ዘሎ ዝመስሎ ሰብ ኣሎ። ፓላሶ ናይቶም ሸውዓተ ሸሞንተ ሰብ እዩ ወይ ናይ 1 ሚልዮን እዩ። እቲ ህዝቢ ትግራይ ጽሩይ ማይ ዝስተ የብሉ። ህዝቢ ትግራይ ቤት ትምህርቲ ዝበሃል የብሉ። ህዝቢ ኣብ ዝኾነ ይኹን ማሕበራዊ ህይወት የለን። ነዚ ኩሉ እዚ ገዲፎም ግን እንታይ እዮም ዝጥቀሙ ዘለዉ ሕጂ ከ እንድሕር ኢልና ናብኡ ክመልሰኩም እየ ናብዚ ናይ ሎሚ ምሸት። ምስቶም ብሉፃን ሕሩያን መራሕትና ከባእሱ ዘይኮዓትዎ ጉድጓድ ዘይፈንቀልዎ እምኒ የለን። መራሕቲ ሻዕውያ ዲክታተር እዮም። መራሕቲ ሻዕውያ ከምዚኦም፣ መራሕቲ ሻዕውያ ከምዚኦም፣ መራሕቲ ሻዕውያ መራሕትና ካብቲ ዝፈትውዎ ዩኒቨርሲቲ ንስለ ሃገርን ህዝብን ራሕሪሖም፣ ካብቲ ምቹእ ዝነበረ ናብርኦም ኣቦኦም ኣዲኦም ራሕሪሖም፣ ቅጫ ኣብ እምኒ ዝተሰንከተ ዘይረኽብሉ ሰዓት እዮም ነዛ ሃገር እዚኣ ከድሕኑ ንበረኻ ወፂኦም። እዚኦም እዮም እቶም ኣርካናት ገድሊ ንብሎም። ምስዞም ኣርካናት ገድሊ ከባእሱና ዘይፈንቀልዎ እምኒ የለን። እዚኦም ንሻዕውያ ከምዚ ገይሮም ንህዝቦም ኣሰዲዶሞ ዶ? ንህዝቦም ከምዚ ገይሮም ኩሊት ሸይጦሞ ዶ? ህዝቢ ኤርትራ ንስለ ህዝብን ሃገርን ዋጋ ዝኸፍል መንግስቲ እዩ። እዚ መሪሕነት ህዝባዊ ግንባር ምናልባት ንሳቶም ከምቲ ንሳቶም ዝዘርበዎ ምስ መን እዮም ከባእሱና? ብመን ክንፈላለ? ምናልባት ክንፈላለ እንድሕር ኮይና እቲ ንሳቶም ዝጥቀምሉ ዘለዉ ሜላታት እቲ ቀንዲ ኣብዚ ዘሎ እቲ ኣፈላላይ ምስ መራሕትና ከዓ ጠቕላላ ተነፂልና በበይንና ክንነብር ዘይተኳዓተ ጉድጓድ የለን፣ ዘይተፈንቀለ እምኒ ከዓ የለን። መን እዮም ግን እዚኦም? እዚ ስርዓት ናይ ትግራይ ዝጥቀመሉ ሜላ እዩ። ኣርካናት ገድሊ ናትና እንታይ እዮም ዝመስሉ? ኣብ ምንዝርና ዓለም ኣይትረኽቦምን ኢኻ። ኣብ ስርቅን ቀጠፍጠፍን ኣይትረኽቦምን ኢኻ። ኣብ ትሕቲ ዕድመ ምዕማፅ ኣይትረኽቦምን ኢኻ። ኣብ ምጭፍላቕ ሕብረተሰቦም ኣይትረኽቦምን ኢኻ። ኣብ ሰማይ ጠቀስ ፓላሶ ኣይትረኽቦምን ኢኻ። ደቆም ከምህሩ ኣብ ዲያስፖራ ክሰዱ ወይ ለይትን ቀትርን እንዳቦኦም ከዕብዩ ኣይትረኽቦምን ኢኻ። ካብዚኦም ግን ንዓና እንታይ ክገብሩና? ለይትን ቀትርን ክፈልዩና ከዓ ዋላ ሓንቲ መዓልቲ ዓይኖም ሰለም ኣቢሎም ኣይፈልጡን እዮም። ዘይተፈንቀለ እምኒ የለን። መራሕቲ ሻዕብያ ከምዚኦም፣ መራሕቲ ሻዕብያ ከምዚኦም፣ መራሕቲ ሻዕብያ ከምዚኦም፣ መራሕቲ ሻዕብያ ከምዚኦም፣ መራሕቲ ሻዕብያ ከምዚኦም። መራሕቲ ሻዕብያ ግን ንነብሶም ረሲዖም ንህዝብን ሃገርን ዘፍቀሩ ቃል ብቃሉ ስራሕ ነቢይ ዝሰርሑ ኣሎ። ብዘይ ደሞዝ ንሃገር መስዋእቲ ዝኸፍል 50 ዓመት ዝብለኒ ሰብ እንተሎ ኣነ ማይክ በኩል እየ። ዝኾነ ትግራዋይ ይኹን ዋላ ጃፓናዊ ቻይናዊ። ኣቦታትና ሓደ ፕሬዚደንት ክንደይ እዩ ደሞዙ? ሓደ ጀነራል ብርጋዴር ጀነራል ክንደይ እዩ? ሓደ ሜጀር ጀነራል ክንደይ እዩ? ሓደ ታራ ሰብ ወታደር ከ ክንደይ እዩ ደሞዙ እንድሕር ኢልና ኣብ ኢትዮጵያ ሓደ ትግራዋይ ኖርማል ወዲ ዓድዋ ዝኽፈሎ ደሞዝ እዮም ዝወስዱ። ኖርማል ሰብ እዩ ጥራይ ትግራዋይ ይኹን ወዲ ዓድዋ ይኹን ወዲ ሓትኖም ይኹን ወዲ ጓሎም ይኹን ገና ፍንጮ ነፋጡ ደይፅረየ ዝኽፈሎ እዩ። ምኽንያቱ ሓላው መኽዚን ተባሂሉ፣ ሓላው መኽዚን ተባሂሉ ይኽፈል ወይ ከዓ ኣውቲስታ ናቶም ተባሂሉ ዝኽፈሎ እዩ። እዚ እንታይ እዩ? እሰን ከማን እንተኸሊኦሞ ኣይሓድርን እዩ ምስኦም፣ ኣይሓድርን እዩ ምስኦም ከይዱ ኣሎ። ንሳቶም ክኸልእዎ ከዓ የብሉምን። ምኽንያቱ ንሳቶም ከዓ ናቶም እንታይ ክኸውን ኣሎ? ናቶም ጊላ ክኸውን ኣሎ። መራሕቲ ኤርትራ ግን ምስ መራሕቲ ትግራይ ክወዳደሩ ስትረፍ እቶም ናይ ዓለም ምሁራትን በላሕትን ዝበሃሉ መራሕቲ ሃገር ዝበሃል ክወዳደር ዝኽእል መራሒ ኣለና የብልና። መራሕቲ ናትና ተምሳል ሃዋርያ ጥራሕ እዮም። ምስዚኦም ክፈሉና፣ ምስዚኦም ለይትን ሕቖን ከብድን ክገብሩና ዘይፈንቀልዎ እምንን ዘይኮዓትዎ ጉድጓድን ግን የለን። ኩሉ ብቋንቋ ኣድጊ ዝዛረብ፣ ብቋንቋ ሻንቅላ ዝዛረብ፣ ብቋንቋ ትግራይ፣ ኩሉ ናይ ትግራይ ስነ ሓሳብ። ናይ ትግራይ ስነ ሓሳብ እንታይ እዩ? ህዝብን መንግስትን ናዕቢ ክተፈጥር ኣለካ። ህዝብን መንግስትን ናዕቢ ፈጢርካ ተዘይፈሪስካዮ እዚ መንግስቲ እዚ ካልእ የለን። መንግስትና ግን ኣበይ እዩ ዝውዕል ቅድም? መንግስትና ግን እንታይ እዩ ዝሰርሕ? መንግስትና እኮ ከይድካ እንድሕር ከይድካ እኮ ምናልባት ወታደር፣ ሓላፊ መራሒ በጠለና ኣዛዚ ግንባር ይኹን ገለ ዘመድ ዘይብሉ ሰብ ዳርጋ የብልና። ምሽ ሓቀይ ድና? እንድሕር ከይድካ ግን ናይ ሻሂ ተዘይስቲኻዮም ኣይስቲኻን እዮም። ካበይ ከምፅኡልካ? ሓንቲ ክዳን እንድሕር ከምዚኣ ኢልካ ትኣኽለኒ፣ ትኣኽለኒ እንዲ ሚሊታሪ። በታ ሚሊታሪ ግሪ ይነብር። ካልእ ክዳን ተኸዲኑ ኣብ ከተማ ክዘውር ርእዮ፣ ሸናዕ ክብል ርእዮ፣ ከምዚ ገብር ርእዮ ዝብል የለን ሰብ። የለን። እሳ ከማን መንግስቲ ስለ ዝወይ ብገንዘቡ ይገዝኣን። እሳ ከማን እንድሕር ተቐዲዳ ይሽቅጣ። ብናይ ሳሕል ኣመራርሓ እማ ኣብዚ ሰዓት እዚ ኣይከይድን። ንሕና ብሳሕል ኣመራርሓ ኢና ንኸይድ። ርእሲ ከተማና ሳሕል እዩ ናትና። ገንዘብና ሳሕል እዩ ናትና። ክፈልጥዎ ማለት ርእሲ ከተማ ናትና ናቕፋ እያ። ገንዘብና ናቕፋ እዩ። ንሕና ብናቱ ኣተሓሳስባ ኢና ንኸይድ። ናቕፋ ግን ናይ መን ሓሳብ እዩ? እቲ ሳሕል ዝብሎ ዘሎ። ሳሕል እኮ ተጋዳላይ ህዝባዊ ግንባር እኮ እዩ ሳሕል። ናይ ሳሕል ኣተሓሳስባ እኮ እዩ ንዓና ከንቁር ዓብሲሉ ኣብዚ ሰዓት እዚ ምፂና ዘሎ። ኣስላማይ ክስታናይ፣ ወዲ ቆላ ወዲ ደጋ ኣብ ሓደ ጠርኒፉ እኮ ኣብ ሳሕል እኮ ኢና በሲልና። ስነ ሓሳብ ሳሕል ዝጸልእ ኤርትራዊ ኣሎ። ስነ ሓሳብ ሳሕል ሓፋሽን ካሕወደብ ኣብ ሳሕል ዝበቆልና ዘይኮንና ኢና ኩላህና። ብሳሕል ተሳሓልና ዘይኮንና ኢና። ሳሕል እኮ ከም ሽም እዩ። ኣብ ሳሕል ተሳሓለ ኤርትራዊ ነዛ ኩላ ዓለም ዘንበርክኻ ዘሎ። ስለዚ ሕጂ ንሕና መን እዮም ግን ምስ ጀጋኑና ከበኣሱ ዝፍትኑ? ሕጂ ክንፈልጦ ኣለና። እዚ ኩሉ ዳውን ዳውን ዝበሃል ዝመፅእ ስቕ ኢልካ ኣይኮነን ዝመፅእ ዘሎ። ካብ ዜሮ ተበጊሱ ኣይኮነን። ዳውን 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 ዝብል ሰብ ንመራሒ ኤርትራ ከተሸይጥኖ ኣለካ። መራሒ ኤርትራ ግን ቁርሱ ስጋብ ሕጂ ደሞዝ ዘይብሉ ወታደር። ክሳብ ሕጂ ግን ሓደ ምኩሕ ዝኾነ ቃል ዘይዓፅፍ መራሕቲ ህዝባዊ ግንባር እዮም። ቃሎም ዝበሃል ምዕፃፍ የለን። ነቲ 30 ዓመት ተጋዲሎም ዘምፅዎ ናፅነት ንዕኡ ከዓ 28 ዓመት ልእላውነት ንምዕቃብ ብዘይ ዝኾነ ይኹን ደሞዝ፣ ብዘይ ዝኾነ ይኹን ሓገዝ ተጉላባ ክሳብ እዛ ሕጂ ዓለም ከምዚኣ ኢሎም ይነብሩ ኣለዉ። ጥዑም እናፈለጡ ጥዑም ከም ዘይፈልጡ፣ ፅቡቕ እናፈለጡ ከም ዘይፈልጡ። ኣብ ሓደ ግንባር ጉርያ ዝጋደልን ኣብ ኣስመራ ዝጋደልን ሓደ ኣይኮንኩን ብናተይ ኣብ ተዛማዲ ሰላም። እቲ ኣብ ግንባር ጉርያ ዘሎ ዕድለኛ ድሪኦ ባር የብሉ፣ ድጨንዎ ቁልዋ ስጋ የለ፣ ድጨንዎ ቢራ የለ፣ ድጨንዎ ዊስኪ የለ። እሱ ምስታ ዕንጨትን እምንን ጥራይ ይፋጠጥ። ኣብ ውሽጢ ኣስመራ ሓለዋ ነስመራ ዝወፀ ወታደር ግን በዚ ቁልዋ ክጨንዎ እዩ። ኣይረኽቦን እዩ ግን ብምንታይ ገንዘቡ ካበይ ኣምፂኡ ክገዝኦ? 400 ንሓንቲ ቁልዋ ሂቡ ክገዝእ? 400 ደሞዝ ንወርሒ እየን ካበይ ኣምፂኡ ክረኽበን? ንሰን ከዓ ናብ ስድራ እየን ዝኸዳ። እዞም እዮም እቶም ኣርካናት ገድሊ ዝብልዎም። ምስዚኣቶም ክፈልዩና ግን ለይትን ቀትሪ እንታይ ይብሉ? ዲክታተር፣ ዲክታተር፣ ዲክታተር። ዲክታተርነት እንታይ ማለት እዩ? እዚ ምፍንቃል ናይ ማሕበር ለማኖ ትግራይ እዩ። በብቋንቋ ዋላ ብኣድጊ ዝለቀነ ውሕውሕ ክበሃል ዝቐነየ ሰብ ገለመታ እንታይ እዩ ዝብሎ ዝነበረ? እነ ኤርትራ ብፈረስ ሒዝናያ ክንከይድ ኢና፣ ብፈረስ ተኺልና ዳዓግተና የለን። ኣምሓራይ ኣብ ግዜ ሰላም ዘራፍ ዘይበለላ ዝኾነት ትኹን ዝሓለፈት ወርሕን ዕለትን የላን። ኣብታ ኲናት ግን ይምፁ። ንኤርትራ ብጸሎት ገይሩ ዘንበራ ሃገር የለን። ራይ ጸሎት ኣይሰርሕን እዩ ማለት ኣይኮነን። ኤርትራ ግን ብዓጽምን ደምን ዜጋታታ ተኸሊላ ትነብር እያ። ካብ ዓለም ሙሉእ ብዓጽምን ደምን፣ ብተርኮላት ኣይኮነ፣ ብሓጺን ኣይኮነ፣ ብብሊኮት ኣይኮነ፣ ብዓጽምን ደምን ሓየታት ህዝባ እያ ትነብር። ንኤሪትራ ዘይብህጋ ኣይኮነን ዶ እዞም ንሪኦም ዘለና ማሕበር ለማኖ ትግራይ? ኣሜሪካ ትብህጋ፣ ስትራተጂያዊ ናታ ክጥዕማ። ካልኦት ትብህጋ፣ ኩለን እዘን ኤውሮጳውያን ንብለን። እወ ግን ኣይረኽባን፣ ዋናታት ስለ ዘለዋ። መን እዩ ዝሕልዋ ንኤርትራ? ኤርትራ ብትርኮላታ ድያ ትሕልዎ? ኤርትራ ብውድብ ሕቡራት ሃገራት ድያ ትሕልዎ? ኤርትራ እኮ ብሕጊ መሰል ናይ ዓለም እኮ ኣይኮነትን ትሕልዎ። ኤርትራ ንግሆ፣ ምሸት፣ ለይቲ፣ ቀትሪ ብጨጓራ ዳንጋ ደምን ዓጽምን ገይራ እያ ትሕልዎ። ደምን ዓጽምን ኣይፈልጥን እየን፣ ሓለዋ የብላን። ኤርትራውያን 3 ሚልዮን እዮም፣ ንሕና 1 ሚልዮን ኢና። ብሓይሊ ባሕሪ ክነጥሪ ኢና፣ ብሓይሊ መሬት ክንግብት ኢና ኢሉ ዝመጸ ሓመድ ኣዳም ከይለበሰ እዩ ተመሊሱ ድኸይዱ። ዝኣወጅዎ ኲናት ኣይናትናን ይብሉ። እዚ ናይ ስራሕታት ናይ ኢትዮጵያ ዝጠፍኡ ሰራዊት ኣይናትናን እዮም ይብሉ። ዝተማረኻ ታንክታት ኣይናትናን እዮም ይብሉ። እዚ ስራሕ ናይ መን እዩ? ስራሕ ናይዚ ውዲት ናይዚ ንሪኦ ዘለና ኣረሜን ናይ ስርዓት ትግራይ እዩ። ብፍላይ ኣብዚ ዘለናዮ ሕጂ ኣምፂኦሞ ዘለዉ ፍልስፍና፣ እቲ ናይ ቀደም ዝነበረ ምስ መን እዮም ክፈልዩና ቅድም ክንፈልጦ ኣለና። ንመን እዮም ንመራሕትና ዘሸጥንዎም ዘለዉ? ንሳቶም እዮም። መራሕትና ግን መን እዮም? ንሕና ከዓ ክንፈልጦ ዝግባኣና፣ ብፍላይ ህዝቢ ኤርትራ፣ ብፍላይ ንኡስ ወለዶ ክተቕልበሉ ዝግባኣካ ወይ ክነቕልበሉ ዝግባኣና፣ ኩሉ ግዜ ወዲ ሰብ ሰብ ረብሓ ዘየሽክዕ ሰብ የለን። ሰብ ገንዘብ ዘየሽክዕ ሰብ የለን። ሰብ ገንዘብ ዘየታሎ ሰብ የለን። ዝደለናዮ ዘመን እንድሕር ሪኢኹሞ፣ ጳጳስ ብሕቋ ቆምጢዑ ቆጫ ሰንኪቱ ክነብር ዝኽእል ኣብ ገዳም እዩ። ብተፈጥሮ ብኸምኡ እዩ ተማሂሩ። ማስተር ከብል ከሎ በቲ መፅሓፍ ናይ ቅዱሳን ናይ ቁርኣን ኣብኡ እዩ እምነቱ። እቲ ዝረኽቦ ብሰማይ እምበር ብምድሪ ኣያምን እዩ። እዚ ዝኽሕደሉ ዘመን መፂና። እዚኦም ኩሎም ክሒዶም ዶላር ኣኽሒድዎም ኣብዚ ዝረኣኹሞ ንመንግስቲ ክፀርፍ ኮፍ ኢሉ ፀለሎ ዝመስል ቆቢዕ ኣብዚ ገይሩ። 80 ኪሎ ዝኸውን ኣብዚ ወርቂ ቃዕ ኣቢሉ መስቀል። እዚ ሕጂ እንታይ ክገብር ውዕል? መንግስትን ህዝብን ክፀርፍ ውዕል። እዚ ምንታይ እዩ ከምኡ ተግብሮ ዘሎ? በቲ ማዓኮሩ ዝኣቱ ዘሎ ዶላር እሱ እዩ። እቲ ካርድ ብኡ ምስ ኣትወ ብኣፉ ጎስዕ ኣሎ ሕማቕ ነገር። ሰይጣን ስእል እንታይ ገብሮ? ነቲ ዝተምሃሮ ርስዖ ማለት እዩ። እዚ ዘለናዮ ዘመን እንታይ ሕጂ? ዘመነ ዶላር ኣልካሒዳ እዩ። ነዚ ዝተፃወረ፣ ነዚ ዘይከሓደ፣ እቲ መንፈሳዊ ዝበሃል እኳ ክፃወሮ ዘይከኣለ ዓለማዊ መሪሕነት ህዝባዊ ግንባር ግን ነዚ ፀይርዎ። ገንዘብ ከም ዘይገንዘብ ጠቕሙ ፈሊጡ ዝብሎ ወዲ ትኹል፣ ገንዘብ ጠቕሙ ፈሊጡ ቁሪሕ ኣይበል። ቀዳድ እያ ጅቡኡ፣ ስቲል ስጋዕ ሕጂ ቀዳድ ጅቡኡ። ኣቦታትና መስዋእቲ ክኸፍሉ ከለዉ ኣብቲ እንዳ መስዋእቲ ሓዘን ናቶም ስድርኦም ተኸይድካ መስተይ ማይ ታኒካ የብሎምን። መዓርጎም ተሪኢኻዮም ግን ኣዘዝቲ ግንባራት ኣዘዝቲ ጦራት እዮም። የለን ግን መስተይ ማይ ኣይትረኽበሉን ኣብ ገዝኦም። ቀዳድ እያ ጅቦኦም። እዚኦም ድዮም ዲክታተር ሕጂ ሲ? እቶም ሰማይ ጠቀስ ፓላሶታት ኣብ ነፍሲ ወከፍ ኢትዮጵያ ገዛውቲ ሰሪሖም ዘለዉ፣ እቶም ኣብ ነፍሲ ወከፍ ኢትዮጵያ መሬት እንዳሸጡ ናይ ኦሮሞ ናይ ኣምሓራ ዝነብሩ ዘለዉ፣ እቶም ኣብ ነፍሲ ወከፍ ኢትዮጵያ ንብረት ህዝቢ ኤርትራ ዘሚቶም ዝነብሩ ዘለዉ መን እዮም እቶም ዲክታተር? ሕጂ ክንፈልጦ ዘለና ሕጂ ኣብዚ ንሕና መን እዩ ዲክታተር? መን እዩ ከም ምስዚኦም መራሕትና ክፈላልየና ዝደሊ ዘሎ? መራሕትና ንሕና ብተምሳል ሃዋርያ ንምስሎም ኣብ ሓቂ ዝተመርኮሰ እዩ። ግን ዘቕልብ ሰብ እንተሎ ኣብዚ ዘለናዮ ዘመን ነቲ ዝሰርሕዎ ታሪክ ከይብተን ኢሎም ኣሪጎም ሸይቦም ገለ ናቶም ግን ዝበሃል ነገር ተረፍ ሓድጊ እንተሎ ጅግንነት ኣብ ዕላማኻ ምጽናዕ እዩ። መሰረታዊ ዓወት እንታይ እዩ? ኣብ ዕላማኻ ምጽናዕ እዩ። እዚ ስንቅን እዚኦም እዮም እቶም ኣቦታትና፣ እዚኦም እዮም እቶም ኣርካናት ገድሊ፣ እዚኦም እዮም እቶም ዲክታተር ዝበሃሉ ዘለዉ፣ እዚኦም እዮም ካብ ህዝቢ ክፈላልይዎም ለይትን ቀትርን ዝፅዕሩ ዘለዉ። ዓለም ትኹን እዛ ማሕበር ለማኖ ትግራይ ትኹን ማለት እዩ። እዚ ሕጂ ዝኹዕትዎ ዘለዉ ጎዳጉድ በብቋንቋ፣ ብፍላይ ናይ ኣድጊ ቋንቋ ሕጂ ዝጥቀምሉ ዘለዉ እንተሪኢኹሞ፣ ትግራይ የምፅዎም፣ ትግራይ የምፅዎም እሞ ብኣምሓርኛ ተዛረቡ ይብልዎም። ንምንታይ እዩ? ምስ ኣምሓራይ ገና ፅልኢ ዘሎ። ትግራዋይ ከ? ትግራዋይ ከ ኣብ ሰዓት እዚ ፃድቕ እዩ። ህዝቢ ኤርትራ ኣብ 21 ክፍለ ዘመን ቀዳማይ ፀላኢኡ ትግራዋይ ጥራይ። ክሳብ ሕጂ ንብረቱ ዘሚቱ ዘይመለሰሉ፣ ክሳብ ሕጂ ስፍራ ጀጋኑ መሬት ገቢቱ ኮፍ ኢሉ ዘሎ፣ ክሳብ ሕጂ ናፅነት ኤርትራ ዘይኣምን ትግራዋይ። ናፅነት ኤርትራ ይኣምን እዩ ትግራዋይ። መብዛሕትኡ ሰብ ንሕና ናፅነት ትግራይ ኣሚናሎም ኢና፣ ፈሪምናሎም ኢና፣ ንዓና ዝፈረመልና ትግራዋይ ኣሎ ኢልኩም ከይትሓስቡ። መለስ ክፍርም ከሎ ኣብ ስልጣን ክቕፅል ዘይክቕፅል እታ መፍትሒ ኣብ ኢድና ስለ ዝነበረት፣ ፈትዩ ዝፈረመ ትግራዋይ እንተዝህሉ ነታ ኢትዮጵያ ትበሃል ኣረክብ ምስ ኣበልናዮም ኩላህና ሓሳብና ቀይርና ኢና ዝበሉ ንሳቶም። ፃድቃን፣ ገብሩ ኣስራት ካብቶም ዝጉዕሩ ዝፍክሩ፣ ኣበይ ስብሓት ነጋ ካብቶም ንሳቶም ቀዳሞት እዮም። ፀሃየ ዝረኣኹሞ እዚኦም እንታይ እዮም? ናፅነት ኤርትራ ብመሰረቱ ኣይተቐበልዎን። መለስ ከ ንምንታይ እዩ ፈሪሙ? ክቕፅል እንድሕር ኮይኑ ኣብ ስልጣን ክገብራ ይደልዎ። ይፍቶ ኣይፍቶ ናታ ሳይን ከንብራ ኣለዎ። ምክንያቱ ክትሓልፍ እንድሕር ኮንካ በዚኣ ሲ ሓንቲ ቢንቶ ክትህልወካ ኣላ፣ ተዘይብላ ኣብታ ባሕሪ ክትጥሕል ኢኻ። እዚኣ እታ ናይ ስልጣን ምቕፃል ዘይምቕፃል ኣብ ኢድና ስለ ዝነበረ ኮሆን ተዛሪብዎ ኣሎ። ድሕር ደሊኹም ኣብ ሓቀኛ ታሪክ ዝተሰነደ እዩ። ክቕፅል ዘይክቕፅል ክፍርም ኣለዎ፣ ፈትዩ ከይፈትዎ። ፈትዩ ዝፈረመ ትግራዋይ ንናፅነትና ግን የለን። ናፅነትና ካበይ እዩ መፂኡ እንድሕር ኢልና፣ ናፅነትና ካብቲ ፀልማት ዝነበረ ናብ ብርሃን ክመፅእ ከሎ፣ ካብቲ ጠፊኡ ጥሒሉ ዝነበረ ካብ ባሕሪ ንላዕሊ ክወፅእ ከሎ፣ ደምን ዓፅምን ኤርትራዊ ወይ ከዓ ጅግንነት ኤርትራዊ ኣምፂዎ። ሓያል መሪሕነት ህዝባዊ ግንባር ከዓ ኣምፂዎ። እዚ መሪሕነት ናትና ክሳብ ሕጂ ብሂወቱ ዘሎ ትንፋስ ዘሎ ኮራፕሽን ኣብ ኤርትራ እንተሎ ትሕቲ ዜሮ እዩ። እንተሎ እንተተረኺቡ ካብ ጉድጓድ ትነብር። ሃገር ብሃገር ምቁማር ዝበሃል ኣብ ኤርትራ የለን። እቲ ሓደ መሬት ሸይጥካ ነቲ ሓደ መሬት ክትልውጠሉ፣ እቲ ሓደ መሬት ሸይጥካ ነቲ ሓደ ክትገብረሉ፣ ከምዚ ናይ ትግራይ ዘሎ ኣብ ኣዲስ ኣበባ ንኩሉ ናይ ኦሮሞ መሬት ጠንቂ መበገሲ ዝኾነ መሬት ምሻጥ እዩ። ሆላንድ ገዚኦሞ፣ ኖርወይ ገዚኦሞ፣ ኣሜሪካ ገዚኦሞ፣ ኩሉ እቲ መሬት ናይ መን እዩ? ናይ ኦሮሞ እዩ። መን እዩ ከትሸጦ ዘሎ? እዞም ሸውዓተ ሸሞንተ ዝኾኑ ደቂ ዓድዋ እዮም ዝገዝእዎ። እዚ ኸ መን እዩ ክኽፈሎ? እዚ ደንቆሮ ህዝቢ ትግራይ ክኽፈሎ እዩ። እዚ ገባቲ ህዝቢ ትግራይ ክኽፈሎ እዩ። እዚ ሰራቒ ህዝቢ ትግራይ ክኽፈሎ እዩ። እዚ ኸሓዳም ህዝቢ ትግራይ ክኽፈሎ እዩ። ክኽፈሎ ኸ ግድን እዩ። ክኽፈሎ ግድን እዩ ህዝቢ ትግራይ። ህዝቢ ትግራይ ኣብዚ ሰዓት እዚ ኣብቲ ኣኼባ ናብ ኤርትራ መልእኽቲ እንተመሓላለፉ፣ መልእኽቲ ከምዚ እንተበሉ ብልሙፅ መልሓስ፣ እዚ ነቦና ራእሲ ወልደ ሚካኤል ዘታለልዎ ክፍለ ዘመን እሱ እኹል እዩ። ካብዚ ደይመሃር ኤርትራዊ እንተሎ ደንቆሮ ጥራሕ። ንሕና ግን ኣብዚ ሰዓት እዚ ዘለናዮ ንምንታይ ኢና ሰላም ዘይንደሊ ኮይንና ኣይኮንናን። ልዕሊ ማንም ሰላም ዝደሊ ህዝቢ ኤርትራ፣ ንሰላም ልዕሊ ማንም ዋጋ ዝኸፈለ እንተሎ ህዝቢ ኤርትራ ጥራሕ ኣሎ ዝብለኒ ሰብ ኣብዚ ከባቢና የለን። ንሕና ምስ ዝኾኑ ኣሕዋት ኢና፣ ምስ የመናውያን፣ ምስ ጅቡታውያን፣ ምስ ሶማላውያን፣ ምስ ሱዳናውያን፣ ምስ ግብፃውያን ኣሕዋት ኢና። ንሕና ብሕውነትካ ኢና ክንነብር ንደሊ። እሱ ሓደ ካብቲ ረቋሓይ መለለይ ናትና ናይ ኤርትራዊ መለለይ። ንሕውነትን ንሰላምን ዘይብህጋ እንተሎ እቲ ሰሪሑ ክበልዕ ዘይደሊ ሓሳዊ ጠላሚ ካዳዕ ጭፍራ ናይ ትግራይ ነይሩ። ሕጂ እዚ ኣጣፋፍኣ ናይ ትግራይ ከመይ እዩ? ትግራይ ኣላ ገለ መለ ትብሉ ሰባት ከይትብሉ፣ ከመይ እዩ ትታካ? እንታይ ይመስል እቲ ናይ ትግራይ? ካበይ ተበጊሱ? ትግራይ እንታይ ትገብር ነይሩ? ስጋብ እዚ ሕጂ ዝረኣኹሞ ንህዝብን መንግስትን ምፍልላይ ሓደ ካብቲ ድኹዕቶ ዝነበረ ጎደጉዲ። ስለምንታይ ህዝብን መንግስትን? እዛ ኩላ ዳውን ዳውን ትብል ዘላ ዘይትፈልጦ ታሪኽ እያ ትዛረብ መብዛሕትኡ ግዜ። ዳውን ዳውን ዲክታተር፣ ዲክታተር እንታይ ማለት እዩ? ዲክታተር እኮ ንዕኡ ጥራሕ ዝግብት፣ ገንዘቡ ገቢቱ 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 ደቁ ኣብ ዝበሕሸ ዘንብር፣ ንሱ ኣብ ዝሕሸ ዝነብር፣ ብድመረፃ ማኪና ብድመረፃ ኣየር ዝገሽ መራሒ ክቡር ፕሬዚደንት ሃገር ኤርትራ ናቱ ነፋሪት መዛወሪት ኣላት። ምስ ናይ ህዝቢ ተማሊኡ ኸይዱ ዝኾነ መራሒ ናይ ሃገር ኣፍሪቃ ይኹን ናይ ዓለም ራእዩ ብናቶም እዮም ዝኸዱ። እስኪ በሉ ሕጂ ናይ መን ሒዛ ትመፅእ? ንሶማል ክገሽ ከሎስ ናትና ነፋሪት ሒዙ ኸይድ መንግስትና። ንኢትዮጵያ ክገሽ ከሎ ናትና ነፋሪት ሒዙ ኸይድ። ንዱባይ ክገሽ ከሎ ብናትና ኸይድ። እቲ ዲክታተር ፈላሊና ክንፈልጦ ኣብዚ ዕሙቕ ዝበለ ሕጂ እቲ ህዝብና መኣዝኑ ከይስሕት፣ እቲ ህዝብና ኸ መኣዝኑ ዝሒቱ ዘሎ ናብ ንቡር ክምለስ። ዲክታተር ዝበሃል ናይ ውልቁ ሃብቲ ዝውንን፣ ንህዝቢ እንዳጨፍለቐ ንዕኡ ግን ሰማይ ጠቀስ ዝነብር እዩ። ሃገር ዝሸይጥ እዩ። ሃገር እናሸጠ ምስኦም ድሌቱ ፍቕሪ ዝነብር ብዓለም ፅሉእ መራሒ መንግስቲ ኤርትራ እዩ። ብህዝቡ ፍቑር ግን ከም መንግስቲ ኤርትራ የለን፣ ክህሉ ኸ ኣይግበኦን። ስለምንታይ እንተኢልና ንፍቕርና ኢሉ፣ ከምዚ ኣብ ቅዱስ መፅሓፍቲ ንፍቕርና ኢሉ ጎይታና ኢየሱስ ክርስቶስ ህይወቱ ዝኸፈለ ልክዕ ከምኡ ጌርኩም ራእይዎ። ንፍቕሪ ህዝብን ሃገርን ከዓ ዋጋ መሪር ዝኸፍል ዘሎ ነቢ መሪሕነት ህዝባዊ ግንባር ዓብዮም ንእሽትኦም ኩሎም ብሓቂ ንፍቕሪ ህዝብን ሃገርን ዋጋ ዝኸፍሉ ዘሎ። ዓለም ትፀልኦም፣ እዎ ትፀልኦም። እንታይ ስለ ዝገበርዋ? ኣሜን ኢሎም በቲ ናታ ሕጊ ስለ ዘይተገዙ፣ ኣሜን ኢሎም ነታ ሃገር ኣሕሊፎም ስለ ዘይሃብዋ፣ ስለዚ ኣብ እግሮም ስለ ዘይሰገዱ በዚኦም ይፅልኡ፣ ብኣና ግን ይፍቀሩ። ህዝብን መንግስትን ኤርትራ ኸ ሓደ ኣካል እዩ። ከምዚ እንተዘይንኸውን ነርና ኣይምሃለናን። ክሳብ ሕጂ ኣይምሃለናን፣ ክንህሉ ከዓ ክንቅፅል እውን ኣይምኸኣልናን። ነዚ ሓድነት እዚ ዘፍርሖም፣ ነዚ ሓድነት እዚ ንምብታን ከዓ ሓደ ካብቲ ጎደጉዲ ኩዕድ ዝነበረ ሕጂ ባዕሉ ጉድጓድ ኣትይዎ ዘሎ ስርዓት ናይ ማሕበር ለማኖ ትግራይ። ስርዓት ናይ ማሕበር ለማኖ ትግራይ ኩሉ ግዜ ከምዚ ዝረኣናዮ ጎደጉድ ናይ ምንታይ እዩ? ናይ ክፍኣት ጥራሕ እዩ ዝኹዕት። ናይ ክፍኣት እዩ። እዚ መንግስቲ ኤርትራ እንታይ ስለ ዝገበረ እዩ? እንድሕር ሪኢኹሞ ሓደ ትግራዋይ ሲ ኣብኡ ተዋጋኣየ ነይረ፣ ስሩ ውጭ ፈራሕ ኢሉ። ወዲ ልብሱ ፈራሕ እዩ። ሓደ ነይራ ኮይና ሲ ምውፃእ ኣብያቶም ሲ ኣነ ብኡ ከይደ ኣነ ወፅየ። ሰማይ ዝሃገርኩም ትግራዋይ ጨርቂ ለላታ ጨርቂ ለይብላ ሲ ነቲ መምህር ኩናት ፈራሕ ይብሎ። መምህር እዩ። ምኽንያቱ ኣይፈትዎም ንሱ፣ እቲ ናቱ ባህሪ። ካብ በዚኦም ዝመፅእ ሓገዝ ዝጥፋእ፣ እዚኦም ጥፉ እንታይ እዚኦም፣ እዚኦም በላዕቲ እዚኦም ነቲ ስንቅና ክወድኡልና እምበር እንታይ ዋጋ ኣለዎም ኢሉ። ንዓይ ሰሚዕዋ ኣብዚ ሓንጎሉ ገይርዋ። ንውጭ ሕጂ ፈራሕ ኢልዎ። ሓደ ሓሶት ሰነድ እዩ። እዚ ስርሒት ናይ ሽረ ዝረኣኹሞ ኣርካናት ገድሊ ናትና ኣሎ ስጋብ ሕጂ። ኣብኡ ዝተኸፍሉ ማለት እዩ። ነዚ ኣይነበረን ኢሎም ዝኸዱ እዮም። ውዕሎ ደብረ ታቦር ዘክርዎ። ሓይሊ ኣብ ሰላሊዓ ዝዛረብሉ። መን እዩ ሰሪሕዎ? ኤርትራውያን እዮም ሰሪሖም። ነዚ ይዛረብሉ እዮም ተጋሩ። ነዚ ንምድምሳስ ኣብ መዓልቲ 30 መፅሓፍ ተፃሒፉ። ታሪክ ህዝቢ ኤርትራ ንምድምሳስ፣ ቅድም ንኤርትራ ክትቆፃፀር ተኾንካ ኣብ ታሪክ ምድምሳስ፣ ኣብ ታሪክ ምህሳስ እዩ። እዚ ዝጥቀምሉ ዘሎ ሜላታት ናይ ማሕበር ለማኖ ትግራይ ካብ ቀደም ኣትሒዙ። ውዕሎ ኣሶሳ ናይ መን? ባፅዕ እናተፀበየ እኮ ኣሶሳ ከይዱ እንዳ ሰብዓ። እንታይ ውዕሎ ናይ መን ድዩ? ኩሉ ታሪክ ናይ ትግራይ ታሪክ ናይ ኤርትራ። ትግራዋይ በይኑ ተሓቢሉ ባዕሉ ሓንፂፁ ዝተዓወተላ ኮይናት ኣላ ዝብለኒ ትግራዋይ እንተሎ ማይክ በኸሉ። በፅዋርና፣ ብዓለምቲ ናትና፣ ብመምሃራንና፣ ቅዲ ኩናት ባዕልና፣ ኣፅዋር ነቦም ንሕና፣ መምሃራኖም ንሕና። እንታይ ገበርቲ ድዮም ትግራይ? እዚኦም በዓል ስብሓት ነጋ እኮ ወላ ሓንቲ እኮ፣ ብፍላይ ድሕሪ ጀብሃ ምብታና ኣብ ስርቅን ንብረትን ናይ ህዝቢ ኤርትራ ምብታን እኮ እዮም ኮይኖም። ልዕሊ 200 ኣቦታትና ሓመድ ኣዳም ዘይለበሱ ኣብ ጉድጓድ ዝቐበርዎም ኣለዉ። ስጋዕ ዘይተረዱ ንብረቶም ክወስዱ። ሜላታት ናይ ትግራይ ከ ቅድሚ ሕጂ እውን ኣቕሪብናያ ስለ ዝነበርና ኣቦይ ተስፋ ስላሴ፣ ቀናጇች ተስፋ ስላሴ ብደቂቕ ኣቕሪቡልኩም። እዚኦም ኩሎም ሰብ ጸጋ እዮም። ነቲ ጸጋታት ናቶም ቅድም ወሲዶሞ። ድሕሪኡ ግን ነዚ ወሲድካ ኤርትራዊ ክሕድረካ ኢልካ ኣይሕለምኒን። ስለዚ እንታይ ንግበር? ቅድም ንዖም ጸዊዕና ንቆንጽሎም። እዚ ብ79 ኣብ 80 ገለ ዝተገብረ እዩ። ሓድሽ ታሪክ ኣይኮነን። ሕጂ ናይ ቀደም ታሪክ እዩ። እዚኣ ኻ ልክዕ ኣብ 98 ደጊሞሞ ኣብ ልዕሊ ህዝብና። ኣብ መገዲ እናሓረሳ እናሞታ ቀይ እናበላ ብፈንጂ ደለዎ እናተደርበዩ ቀሺ ካብ መስቀሉ ፈልዮሞ፣ ሃብታም ካብ ገንዘቡን ስድራ ቤቱን ፈልዮሞ። ነዚ ሲ ንሕና ይቕረ ኢሉ ዝተዛረበሉ ትግራዋይ የለን ስጋዕ ሕጂ። ጥራይ ነዚ ኣብ ቀለም ገይሮሞስ ኣብ ሓንጎሎም ንሕና እኮ ብዓይደር ተደብዲብና። ዓይደር ባዕሎም እዮም፣ ሓደ ኣምሓራይ ባዕሉ ይዛረበሉ። ዓይደር ባዕሎም እዮም ተጋሩ ደብዲቦሞ። ኣምሓራይ ይዛረበሉ ኮፍ ኢሉ ፓይለት ዝነበረ መስርሒ ግበር ኢሎም ንገይረ ባዕለይ ደብዲበ ኢሉ። ዓይደር ትግራዋይ በዓል ደብዲቦ ንዓይደር። ምናልባት እታ ግብረ መልሲ ዝነበረት ናይ ወዲ ሓድጉ እታ ዝረኣኹማ ሓፃር እያ። ግድንካ እዩ። ሓዊ ሒዞም መፂኦም እንታይ ደኣ ማይ ክትንስንሰሎም? ንሕና ግን ወሪርና ዶ? ዘሚትና ዶ? ዝዘመተ የለ፣ ዝወረረ የለ። ዝተዘምተን ዝተወረረን ህዝቢ ኤርትራ። ስጋብ ተሰነይ ኦም ሓጀር በልማማ ኣብ ሳልሳይ ወራር ህዝቢ ትግራይ ዘሚትዎ መሬትና። በልማማ መንከሽከሽ ከይተረፈት፣ ዋላ ሓንቲ ከምዚኣ ትብል ጥር ከይተረፈት። እቲ ኣረሜን ምዃኖም እቲ ዝገርመኩም፣ ነዛ ፒሮ ናተይ ወሲዶም ኣብ እንዳ መን መስሎም? ኣብ እንዳ ህግደፍ በዓል ዓቕሊ ገዲፎማ ከዱ። መታን ኣነ ምስ ህግደፍ በዓል ዓቕሊ ክቃተል። ነታ ናይ ሚሉ ኸዓ ኣብ ናይ ቢንያም ንጉሰ ከይዶም ደርቢዋ። ነታ ቅያር ክዳን ዋላ ንስኻ ወሲድካለይ ኢሉ መታን ሰብ ክበኣስ። ወዮ ንሕና ካልእ ቅድሚኡ ስለ ዝበጻሕናዮ፣ እቲ ዕላማታት ናቶም ግን ብኸምኡ ዝተባእሰ ህዝቢ የብልናን ንሕና እምበር፣ ክዳን ናትካ እንዳ ጎረቤትካ ጸንሓካ። ኣብ ራብዓይ ዞና፣ እዚ ሓቀኛ ታሪኽ ናይ ባሮንቲ እየ ደዕልለኩም ዘለኹ፣ ኣነ ብኣካል ስለ ዝነበርኩ። ኣብ ዝበልዕሉ ጻሕሊ እዚ ስቕልካ ንዘረባ ኣይኮነን። ነዚ ጽቡቕ ፍርናሽ ግልህ ተቢልካዮ፣ ሓደ ገዲፎም ዝኸዱ። ኣብ ጻሕሊ ክፍት ተቢልካ ሓደ ጸንሓካ። ህዝቢ ትግራይ በልማማ ነዚ ወራሪ እዚ ደይ መደይ ኢሉ፣ ኢሳያስ ዝሓረሶ መለስ ጅግና ሓፍሶ እንዳተባሃለ ንብረትን ገንዘብን እኽልን ህዝቢ ኤርትራ ዝዘመተ ህዝቢ ትግራይ። እዚ ኩሉ ካብ ባድመ ዘሎ ስጋዕ ሸራሮ ከይዱ ስጋዕ መቐለ ኣኽሱም ዘሎ ህዝቢ ትግራይ እዩ። እዚ በየናይ መንፅር እዩ ንህዝቢ ኤርትራ ሓዉ? ነዚ ትኽሕድ ትግራዋይ እንተለኻ ማይክ በቃ ፊት ንፊት። ዋላ ደብረፅዮን ምፃእ፣ ዋላ ስብሓት ነጋ ምፃእ፣ ዋላ ካልእ ምፃእ፣ ኣብ ሓቀኛ ታሪኽ ኣሚንና ንመትከልና ከዓ ዋጋ ንኸፍል ህዝቢ ኤርትራ ንበሃል ሓደ ኣካል ካብኦም ኢና። ፍተዎ ጥሉ። ሓቀኛ ታሪኽ እምበር ሓሶት ታሪኽ ክስንድ ኣይደልን እዩ። እዚ ሓቀኛ ታሪኽ ብዓይነይ ዝረኤኽዎ እዩ። ብእዝነይ ዝሰማዕኽዎ። እዘን ደጋላት ከበሮ እንዳሃረማ ኢሳያስ ዝሓረሶ መለስ ጅግና ሓፍሶ እንዳበላ ገዛ ገዛ ትወስዶ ዝነበረ። ዋይ፣ ንብረት ህዝቢ ኤርትራ ኸ? እታ ኤርትራዊት ኣደ ደኣ ኣበየላ ሽዑ? እታ ሓብቲ ትበሃል ደኣ ኣበየላ? ትቦ ትበሃል ደኣ ኣበየሎ? እቲ ኣሕዋት ተዋሊድና ትበሃል ደኣ ኣበየሎ? ንብረትና ጥሪትና ተዘሚተን። ጥሪትና ክዝመታ ከለኻ ዋናታተን ምስአን እዮም ዝቕተሉ። ምኽንያቱ ጥሪት ህዝቢ ኤርትራ ወሲድካ ድቃስ የለን። ኤርትራዊ ሓንቲ ነገር እንተወሲድካሉ ክተጥፍኦ ኣለካ ቅድም። እንተዘየጥፊእካዮ ሰላም ዝበሃል ኣይሂበካን። እዚኣ ቀዳመይቲ ጭርሖ ናይ ትግራይ እዩ። ኩሉ እዚ ትግራይ ዝብለኩም ዘለኹ ከዓ ተገይሩ እዩ። ብፍላይ ኣብዚ ምናልባት ኣሕዋት ኢና ትብሉ፣ በዚ ከበሳታት ዘለኹም ገለመለ ትብሉ ትኾኑ እዮም። ንሕና ካብዚ ከበሳ ውርድ ኢልኩም ንታሕቲ ገጽኩም ኪዱ ግን ትግራዋይ እንተመንን ማዕረ እዩ ንዓና። ትግራዋይ ክንርኢ እንደሊ፣ ትግራዋይ ክንሰምዕ እንደሊ። እንተ ርኢናዮ ብደም ንሓቶ እምበር ብደም ዝሓተና ኸ የለን። ንሕና ግን ንሓቶ እዩ። ብደም ንሓቶ፣ ብጥሪት ንሓቶ። ምኽንያቱ እዚ ህዝቢ እዚ ዝወረዶ ግፍዒ ካብ ኩሉ ዞባታት ፍልይ ዝበለ እኳ እንተዘይኮነ፣ ግን ካብ እንታይ እዩ፣ ካብ ስድርስ እመት ኣላታ ዝበሃል ወሪዱና። ኣብ ልዕሊ ሰላማውያን ሰባት ኣብ በዓል ሰንዓፈ ይኹን ኣብ በዓል ዴዳ ላዕላይ ዴዳ ታሕታይ ዝተፈጸመ ደብዳብ ሲቪል፣ ኣብ በዓል ባረንቱ ዝተፈጸመ ዲቪል ኣብ ሲቪል እኮ እዮም ደብዳብ ተፈጺሙ። እንታይ ትገበሩ ህዝቢ? ህዝብና ተቆሪጹ እኮ፣ ህዝብና ተሓሪዱ። ብመን? ብስርዓታት ናይ ትግራይን ብህዝቢ ትግራይ። እዚኦም ኣሕዋትና ብኸመይ ኣሕዋትና? ትግራዋይ ኩሉ ግዜ ቆቢዕ ውፅኡ ሓንዳ ሓዲርካ ክብለካ ከሎ ኣብ ትሕቲ መሬት እትኻ እምበር ናይ ፅድቅን ናይ ገለመለን ዝበሃል የብሉ። ኣቦታቶም ከዓ እዞም ትሪእዎም ዘለኹም በዓል ሙሉነህ ጨርቂ፣ በዓል መን ኢኹም ትብሎም እዚኦም ሆሆ ትብሉ ዘለዉ፣ ሰጋር ፈረሰይ ባሕሪ ከይመለሰ ባሕሪ ከይሰተየ እሱ ክዘምት ተዘይኮይኑ እምበር መሬት ናተይ ኢሉ ዝተዋግአ እንተዝኸውን ኩናት ዓድዋ ይመስክር። ካብ ዓድዋ ተጋሩ ናትኩም እንተዝኸውን ዶ ኣበይ ኣሎ? ኢትዮጵያውያን ኣይተገዛእናን ኢልኩም እዮም ትዛረቡ። ሓደ ዓቢ መልሲ እዩ ግን እዚ። ጽቡቕ ኣይተገዛእኹም። ንሕና ግን በቶም ተገዚእኹም ትብልዎም ዘለኹም ጣልያን ይኹን እንግሊዝ ተገዚእና። እንታይ ደኣ ናትኩም እንተኾይና ደሓራ ዘይትገብርዋ ሸ ሓደ ዓቢ መልሲ ንኢትዮጵያ፣ ንዝኾነ ኢትዮጵያዊ። ኣይተገዛእናን ኢልኩም ገዳይ እንድሕር ትብሉ ኮንኩም ወይ ኣውሎ ትብሉ እንድሕር ኮንኩም፣ እወ፣ ንሕና ግን ብጣልያን፣ እወ፣ ጣልያን ክገዝኡና ፈቲኖም ኣይኮነሎምን። ግብፂ ክገዝኡና ፈቲኖም ኣይኮነሎምን። ግሪክ ክገዝኡና ፈቲኖም ኣይኮነሎምን። ቱርኪ ከምኡ። ንኩሎም ገዛእትታት ግን ባዕልና መኪትና ድጓሓፍናዮ እምበር ብዝኾነ ይኹን ሓገዝ ናይ ኢትዮጵያዊ ኣይኮነን። ድሕሪኦም እኳ ደኣ ወራራት እንዳገበሩ፣ ኣብ ልዕሊኦም ወራራት እንዳገበሩ ንህዝብናን ንንብረትናን ዝዘምቱ ዝነበሩ፣ ብፍላይ እዞም ደቂ ማሕበር ለማኖ ወይ ከዓ ደቂ ማሕበር ጠላሚት እዮም ዝብሎም ኣቦታትና እኮ። ወዲ ማይ ጠላሚት እዩ ዝበሃል ትግራዋይ ዝኾነ ይኹን በቦታትና ወዲ ማይ ጠላሚት እዩ ዝበሃል። ኤይ፣ እንታይ ዝኾነ ዳይ እዚኦም ካብዞም ወዲ ማይ ጠላሚት እዩ ዝበሃል። እታ ጥልምት ናቶም ከዓ ካብቲ ናይ ኣቦታትና ራእሲ ወልደ ሚካኤል ጥራሕ ዘይኮነ ኣብ ነፍሲ ወከፍ ማሕበራዊ ህይወቶም ዝጠልምዎ እዮም። ክስጎጉ ከለዉ እንተሪኢኹሞም እዞም ኣቦታትና ስድራ ቤትና ኣብ ኢትዮጵያ ዝነበሩ ክስጎጉ ከለዉ ብሓረስቶት ርባዕቶም፣ በቶም ባዕሎም ዘመርዓዎም፣ በቶም ዘዕበይዎም ብኦም እዮም ተጠሊሞም። ነንብረቶም ክወስዱ፣ ንጥሪቶም ክወስዱ፣ ንገዝኦም ክግብቱ። እዚኦም ሕጂ ተጋሩ እኮ ኢና፣ ከምዚ እኮ ኢና፣ ከምዚ እኮ ኢና፣ ከምዚ እኮ ኢና፣ ከምዚ ማዕቢልና፣ ከምዚ ትግራዋይ ን100 ዓመት ዝምዕብል የለን። ዋላ ሰሪቑ፣ ዋላ ሓስዩ፣ ዋላ ገለ። እሱ ጥራይ እንታይ እዩ ክፉእ ጎደጉድ ጥራይ። ህዝቢ ንፈትወካ ኢና ንብሎ፣ ነቲ ህዝቢ ነቲ መንግስቲ ካ ትጸልኦ። ስለዚ ሕጂ እቲ ህዝብን መንግስትን ምፍልላይ ሓደ ካብቲ ጎደጉድ ድኩዓት እዚ እዩ። ንሕና ግን መን እዮም ካብ ጀጋኑ ኣርካናት ገድሊ ዝፈልዩና? እዚ ዘይጠቅም ሃመማ፣ እዚ ዘይጠቅም ቁማር፣ እዚ ዘይጠቅም ትማሊ ትማሊ ባዕልና ስረ ድዕጠቕናዮ ኩርኩር ናይ ዓድዋ፣ እዚ ኩርኩር ናይ መቐለ ናይ ኣኽሱም እንታይ ክገብር ዳይ እዚ ንዓና ሓንጎልና ክበክለና ትኽእል። ሰብ ክምካሕ ተኾይኑ ብርእሱ ክምካሕ ኣለዎ። ብርእስና ከዓ ንምካሕ ኢና። ብጅግንነትና ንምካሕ፣ ብታሪኽና ንምካሕ፣ ብባህልና ንምካሕ፣ ብሃይማኖትና እውን ንምካሕ ኢና። ኣብ ሃይማኖት ዘለና እምነት እውን ንምካሕ ኢና። ነን ከም ናይ ትግራዊት እንዳቀየርካ፣ ሽምካ እንዳቀየርካ፣ ሃይማኖት እንዳቀየርካ ኣይኮነን ድኽየድ። እቲ ሃይማኖቱ ጽኑዕ እዩ ዝብልና። ብሃይማኖቱ ከዓ ፍቅሪ ዘለዎ ህዝቢ እዩ። ባህሉ እውን ከምኡ እዩ። ስለዚ ኩሉ ግዜ እንድሕር ሪኦኹሞ እቲ ናታቶም ንሳቶም እንታይ እዮም? ኩሉ ግዜ ነቶም ነፍቅሮም ኣቦታትና ከም ቀተልትን ሓረድትን ገይሮም ከረድኡና ፍትኑ። ንኣሽቱ ቆለውዑት ወይ ገለ መለ እዞም ዳውን ዳውን እዚ ዲክታተር መንግስቲ፣ እዚ መንግስቲ ናይ ሓማሴን ዶ እዚ ገለ ግምጥል ኢሎም ከዓ እቶም መራሕትኻ ናይ መን እዮም ተሪኢኻዮም ነቶም ከምኡ ድብሉ ዘለዉ ኣሕዋቶም ክኾኑ ዝጸንሑኻ ኣይኮኑን። ግን ትሕቶ ኣብ ኤርትራ ኣውራጃነት የለ። ዝኾነ ሓላፍነት ኩስትማ ሓጺብካ ዝመጽእ ኣብ ኤርትራ የለ። ትፈልጥዎ ዘለኩም ከምዚ ናይ ዓጋመ ብሽም ወዲ ዓድዋ ኢኻ ተባሂልካ ናይ ሓሶት ቆቢዕ ኣብዚ ኮነሬል፣ ኣብ ርእስኻ ገለመለ ናይ ዶክተር ከምኡ ዝበሃል የለን ኣብ ኤርትራ። ፓይሎትና፣ ታንክታትና፣ ሓለፍትና በዛ መርፍእ ሓሊፎም እዮም ነዚኣ ዝበቕዑ። በዚኣ ሓሊፎም እዮም እታ ብቕዓት ናቶም ኣብኣ ዝበፅሑ። መን ወዲ መን ዘይኮነ ግን መን ኤርትራዊ። እዚ ብሉፅን ሕሩይን ባህልን ጅግንነትን ታሪክ ኤርትራ ብዘይጠቕሞ ሃመማ ንምብካል ግን እዚ ዝረኣኹሞ ዳውን ዳውን ዝነበረ ሕጂ ነፊሱ ዘሎ ሕጂ እውን ናብ ይኣክል ዶ ናብ ገለ ዶ ኢሎም ከም ደርፊ ዝደርፉሉ ዘለኹም ናይ ስመርዋ እዚ ኩሉ ግዜ እንታይ እዩ? በየን ዝመፀ እዩ እንድሕልና እዚ በየን ዝፈልሕ ኣይተልና በዞም ኣረሜን ማሕበር ለማኖ ትግራይ ምስሉይነት ናቶም። ምስሉይነት ናይ ማሕበር ለማኖ ትግራይ ኤርትራዊ እንድሕር ዘይትፈልጥ ኣለኻ ሓንጎልካ ምፍታሽ ቸክ ምግባር የድልየካ እዩ። ምናልባት ኣነ ክዛረብ ከለኹ ከም ፅልኢ ኮይኑ ዝዛረቦም ሰባት ዝመስሎም ሰባት ከለዉ ኣነ ፅልኢ ዝኾነ ይኹን ኣነ የብለይ ምስ ዝኾነ ሕብረተሰብ ፅልኢ ምስ ዝበደለኒ እምበር ምስ ዝረኣኽዎ ምስ ዝሰማዕኽዎ ምስ ዘንበብክዎ ጥራሕ እምበር ኣልዕል ኣቢለ ኣነ ሱዳናዊ ኣይፀልእን እዩ። ዋላ ህረመኒ ሃሪምኒ ኢለ ኣይፀልኦን እዩ። ኣብ ዓዱ እንድሕር ከይደ ኣብዚ ኤውሮጳ ኣሳቂዮም ንገለ መታት ናኖ ኣይፀልኦምኒ እዩ። ብባህሪ ናተይ ኣብ ዓዶም እንተኸይደ እሱ ክወርደኒ ይኽእል እዩ። ብዘይገበርናዮ ብዘይ ኣበስናዮም ንሰላምና ክዘርጉ መሬትናን ባሕርናን ክግብቱ ካብቲ ዕውር ኣረጊት ካብቲ ንእሽተይ ቆልዓ ሰበይቲ ዝምታ ደካይዱ ብልዕሌና እዚኦም ስርዓት ማሕበር ለማኖ ትግራይ ይበሃሉ። እዚኦም ስርዓት ማሕበር ለማኖ ትግራይ ግን እዚኦም ትቐንዲ ዝጥቀምሉ መላታት ከም ዝድበልኩኹም ንብሄራት ኤርትራ ጥራይ ሓንቲ ብሄር እዮም ዝኣምኑ። ካብዘን ሸሞንተ ተም ሸሞንተ ክህልዋ ኣይደልይወን እዮም። እዘን በዚ ዘለዋ ክህልዋ ኣይደልይወን እዮም። እቶም ኣርባዕተ ብላዕሊ ዘለዋ ኣርባዕተ ብታሕቲ ዘለዋ ክህልዋ ኣይደልዩን እዮም። እቲ ባንዴራ ግን ናይ መን እዩ? ስቕ ኢለ ኣይኮንኩን ስቕ ኢለ ዘለኹ ኣነ። ናይዚኦም ኣብዚኣ ዘለዉ ትሽዓተ። እዚ ደም ናይ መን እዩ? ናቶም እዩ። እቲ ልምዓት ናይ መን እዩ? ናቶም እዩ። እቲ ባሕሪ ናይ መን እዩ? ናቶም እዩ። ንሳቶም ዝደልዩ ዘለዉ ግን ከምኡ ይኮኑ። ነዚኦም ዋጋ ዝኸፈሉ ነዚ ሃገር እዚኣ ነዞም ዜጋታት ናይቲ ሃገር እዚኣ ብስልጣኖም መቃቂሎም ቆላማ ደጋማ ዝብሎ ራስ ገስ ዝብሎ ዝነበረ እዚ ኣብ ጋምቢያ ናይ ዚምባብዌ ዘሎ ኣድጊ ልክዕ ከምኡ ማለት እዩ። ስለዚ ሕጂ ሓደ ሓደ ግዜ የእዱግ ክዛረቡ ክትሰምዑ ኢኹም። እዚ ተፈጥራዊ ባህሪ እዩ። ንምንታይ እዩ? ምስልይነት ናይ ትግራይ እዩ። ብቋንቋ ኣድጊ ብቋንቋ ሻንቅላ ባዕላቶም ከም ዝብልዎ እየ። ቋንቋ ኣድጊ ቋንቋ ሻንቅላ እዮም ዝብልዎ። ባዕሎም ብኡ እዮም ዝዛረቡ። ትግርኛ ዝበሃል የለን ኣብ ኢትዮጵያ ኣብ ትግራይ። ቋንቋ ኣድጊ ብሎም ኣድጊ ብሎም ቋንቋ ኣድጎም ዝኾነ ኣብ ዓለም እዮም ዝምህሩኻ። ሕጂ እንታይ ገብሩ ሕጂ ጸላእ ናቶም ከም ዝመስል ኤርትራ እኮ ሰብ ዝበሃል የብላን። ካብ መዓስ ከ ሰብ ኣለዋ ኢሉ ይፈልጥ ስርዓት ናይ ኢትዮጵያ? ዝኾነ እቲ ክዛረብ ከሎ ሰብ የብላን። ድፋዕ ዳ ወላ ሓደ የለን፣ ወላ ሓደ የለን። በፂሕና ብሆቴል ዝሓተና የለን። ገለ ገለ ምፁ ብሰላም ተኾንኩም ንእንግደኩም። ብኹናት ዝመፀ ከዓ ኣብ ኤርትራ እንታይ እንግደት ከም ዘሎ ዝኾነ ይኹን ፀላእ ዝፈልጦ እዩ። ንስኻትኩም ስትረፍ ኣብ ልዕሌና ቢንላድን እውን ጀሚሩ እዩ። 95፣ 96፣ 94 ሕንፃፅ ቢንላድን ኣብ ካርቱም ኮይኑ ዘይገበሮ ነገር የለን ኣብ ኤርትራ። ቢንላድን ይፈሽል እምበር ኣይዕወትን ኣብ ኤርትራ። ህዝቢ ኤርትራ ንቑሕ ስለ ዝኾነ፣ ህዝቢ ኤርትራ ውድብ ስለ ዝኾነ። ስለዚ እዚ ንመንግስትናን ንዓናን ክፈላልዩ ወይ ንህዞም መራሕትና ከቃልሉ ዝጥቀምሉ ሜላታት ወይ ምስልይነት ናይ ማሕበር ለማኖ ትግራይ ሓደ ካብቲ መታለሊ መልክዖም ምስሎም እዩ። ነፋሒቶ ሕብራ ትቕይር፣ ትግራዋይ ከዓ ቃል እንዳቐየረ እዩ ዝኸይድ። ሕጂ ህዝቢ ኤርትራ ኣሕዋትና እዮም፣ ህዝቢ ሱዳን ኣሕዋትና እዮም፣ ገለ መለ። ኣብ ኣክሱም ዘለዉ ኣሕዋቶም ኣስላም ኣይኮኑን፣ ግደፍዎ ንህዝቢ ሱዳን ድኩ ኣብ ሱዳን ከመይ ኣብ ኣክሱም ዝሞተ እስላማይ ዘይቅበር ሰብ ኣይኮነን እኮ እስላማይ ኣብ ኣክሱም ኣድጊ እሞ ንስለ ትግራይ ዝተቃለሰ እኮ ከም በዓል ካልድ ዓብዱ። ካልድ ዓብዱ ወዲ ኣክሱም እዚ ዝረኣኹሞ ፊዕ ፊዕ ዝብል ዘሎ ሽወደን ኮይኑ ወዲ ኣክሱም እዩ። ኣብ ኣክሱም ኮይዱ ግን ኣይቅበርን እዩ። ንኤርትራ ክብትን ግን ለይትን ቀትርን ንመሰሉ ይተጣበቐን ካልድ ዓብዱ ኣብ ትግራይ ኮይኑ። ወዲ ኣላመይ ማኣለማ ዙርያ ወዲ ዙርያ ኣብ ኤርትራ ዓብዩ ኣቦኡ ንሓደ ካብቲ ገብሮ ዝነበረ ስርሒት ድሓን ንግደፎ እሱ። እሳቶም ግን እዚኦም ሕጂ ንሱዳናውያን ኣሕዋትና ወሊድና ተዋሊድና በየና እንታ ኣብ ዓድዋ ዘሎ ኣስላማይ ደይኽበርኩም ኣብ ሱዳን ዘሎ ኣስላማይ ከተኽብሩ። እዚ ግን እንታይ እዩ እንድሕር ኢልኩም ካብቲ ዝጥቀምሉ ሜላታት እቲ ድኽመት ሓንቲ ብፀይትና እዛ ፌስቡክ ስማ ብዘይገድስ ኩሉ ግዜ ኣብ ሓንጎለይ ኣላ ናይ ትግራዋይ ማለት እዩ። ኩሉ ሻዕ ዝስሕቐላ ባዕለይ ኩለን ኢሳያስ ዝተኸድነን ክዳን ኣብ ኦሮሞ ኩለን ደብረፅዮን ተኸዲንዎ። ኩለን ሽልማት ድሃብዎ ኩለን ተገይረን። እንታይ እዚ ሕጂ መዐቀኒ ናይ እንታይ? መዐቀኒ ናይ 0.000 ትሕቲ 0 ፖለቲካዊ ንቕሓት ናቶም ደለዉ ብሓፂሩ እዚኦም ሰብ ድዮም ትብሎም? ምስዚኦም ዲና ንበኣስ ነርና፣ ምስዚኦም ዲና ነቃተል ነርና። ዋዚኦም ሰብ ድዮም ንምዃን? እሞ ኣብ 21 ክፍለ ዘመን ክትዕቅኖ ከለኻ ሓንጎል ኣይኮነን ሓደ ኣእምሮ ዘሎ ሰብ ኣእምሮ ዘይብሉ ሓደ ዕዉር ሰብ ዝፈልጦ። ትግራይ ኣበይ ኣለዉ? ትግራይ ኣብቲ ናይ 17 ክፍለ ዘመን ኣብ ሱሳታት ብሎ ስብሓት ነጋ ኣይኮነን ግን ኣብ 17 ክፍለ ዘመን እዚ ናይ ትግራዋይ ነብሱ ዘይፈልጥ ትግራዋይ ነብሱ ዘይኽብር ትግራዋይ ኣብታ ናይ መጀመርያ ከምዛ ናይ ሂትለር ንዓለም ክቋፃፀራ ክብል መገዲ ተጋጊሩ ኢኹሞ ዶ በዛ ናይ ራሽያ ሸተት ኢሉ ቃዕ ዝበለ ልክዕ ትግራይ ከዓ ዓባይ ትግራይ ክትምስርት ክትብል ምስታ ዓባይ ገረብ ካብ እግራ ቆሪፃታ። ዓባይ ገረብ መን እያ? ህዝቢ ኤርትራን መንግስቲ ኤርትራን። ንዓ ቆሪፃታ ክተፅለላ ግባኣ ነይሮም። ፅላል ናይ ህዝቢ ትግራይ መንግስትን ህዝብን ኤርትራ። ነዛ ፅላል እዚኣ እንድሕር ቆሪፆማ ኣብ 98 ቆሪፆማ። ሕጂ ብዛዕባ ናይ ባድመን ናይ ከባቢኡን ናይ ገለን ገለ ኣይንዛረብ ኢና። መሪሕነት ህዝባዊ ግንባር ብግብሪ ይሰርሕ፣ ብግብሪ ከዓ ብዓይኒ የርእየና። ኣርካናት ገድሊ ዝበሃሉ ከዓ እዚኦም እዮም። እዚኦም ዲክታተር ዘይኮኑ ፈጠርቲ ታሪክ ይበሃሉ፣ ሰራሕቲ ታሪክ ይበሃሉ። ንፀላእትና ብግብሪ ደም ዘይብሉ ምፍሳስ ንስርዓት ማሕበር ለማኖ ትግራይ ሓፍ ኣቢሉ ካብ ኣዲስ ኣበባ ኣራት ኪሎ እታ መፍትሒ ድሃብናዮ፣ ሕድግ ኣቢሉ ከዓ ኣብታ ዝነበርዋ እንዳ ዓጋመ ኣብኣ ሓንቲ ሆቴል እቱ። እዚ ዶ ኣይኮነን ታሪኽና? ልዕሊ እዚ ታሪክ ክሰርሕ ዝኽእል ትግራዋይ ዋ ህዝቢ ኣሎ ድዩ? እዚ ድዩ ዲክታተር ዝበሃል? ኣቦታትና ገንዘብ የብሎምን፣ ክዳን የብሎምን፣ ርእሲ ግን ኣሎ። ኣቦታትና ንሃገርን ህዝብን ኤርትራ ይሓልይዎ። ማሕበራዊ ፍትሒ ከንግሱ ለይትን ቀትርን ጽዕሩ። መን እዩ እቲ ዲክታተር ግን? ትግራዋይ። እታ መጀመርያ ከምዛ ናይ ሂትለር ሸተት ዝበለትካ ኣብ 98 ዝገበርካያ ዝኣወጅካያ ኲናት፣ ሽዑ ጥፍኣት ናይ ትግራይ ተኣዊጁ። ኣኸለ ኣብቅዕ። ትግራዋይ ኣብ ስልጣን ክምለስ እየ፣ ኣብ ስልጣን ክነብር እየ ዝብል ተኮይኑ ምድርን ሰማይን ተገልቢጡ ማለት እዩ። ኣኸለ ወዲ እዩ። ስለዚ በዛ ኣጋጣሚ እንታይ ኢኻ ክትብሎ ንኹን ዝኾነ ትግራዋይ ጽንዓት ይሃብኩም። ሚዲስፒያቸ እንቶ ብዛዕባ ታሪኽናን እንቶ ብዛዕባ መሪሕነትናን ትጥቀምሉ ዘለኹም ፈላላይ ዝኾነ ምስልይነትኩም ግን ወያነ መታለሊ ኤርትራስ ሓንቲ እያ የብልካን መሕለፊ። መልሲ እያ እዚኣ ንትግራዋይ። ኣሎ ዝመስሎ ትግራዋይ እንተሎ ስርዓት ናይ ዓድዋ ዓሻ ትግራዋይ ደኣ ካብ ኣዲስ ኣበባ እናወረደ እኳ ዘይተፈለጦ ዝኸፈቶ ገዛ እኮ ዘይዓፀዎ መን ኢና ኣብዚ ምፅዎ ግን ሰብ ታሪኽ ባዕልና ኢና ወናታት። ሰራሕቲ ታሪኽ ባዕልና ኢና። ዝኸዓትዎ ጎደጉድ ግን ንሶም እዮም፣ ዝኣተውዎ ግን ባዕላቶም እዮም። ስለዚ ንሰርሕ እምበር ኣብ ከምዚ ዓለም ለቑመፅመፅ ኣይንብልን ኢና እሞ ፅን ኢልኩም ዝሰማዕኹምኒ፣ ፅን ኢልኩም ምሳይ ደምሰኹም ሓቢርኩም ኣዝየ የመስግነኩም፣ ኣዝየ የኽብረኩም። ሕጂ ሎማዓንቲ ዓርቢ ስለ ዝኾነ ሓደ ሓደ ግዜ እቲ ሙዚቃ ንምንታይ እየ ደውሕደልኩም? እዚ ንቕመጦ ዘለና ድምፂ ገለ መለ ሓደ ሓደ ግዜ ስለ ዘይፍቀድ እንታይ ክገብረልኩም ይመስለኩም? ብሃገራዊ መዝሙር እየ። ሃገራዊ መዝሙርና ግን ኣነ ስቕልኩም ከምዚ ናይ ሰዓት ስዒት ጌርኩም ከይትሓልፍዋ ተጠንቀቑ። አ? አ? ኦኬ። ከመይ ዝመሰለ ብጽሞና ስምዕዎ። ክብርን ሞጎስን ነቶም ጀጋኑ ሰማእታትና ይኹን ስንኩላትና ምንኣስ ሰማእታትና ንሶም እውን ንዕኦም እውን ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወተ እግር ርሒብ ገቢል ኤሪትርያ።